ተኽሎም ሓወይ፣ ደሓን ኣለኻ? በርሄ። ከመይ ኣለኻ? ደሓን ዲኻ? እግዚኣብሔር ይመስገን። ስማዕ እስኪ በርሄ። እዛ ጓል ሓወይሲ እንታይ ገይራትካ? ቆጸራ ብቆጸራ፣ ቆጸራ ብቆጸራ፣ ቆጸራ ብቆጸራ ጌርካ ላል ተብላ ዘለኻ። ነዚ ጉዳይሲ ብትኽ ብትኽ ይተብሎ ኢኻ። ተኽሎም፣ ተኽሎም፣ ርግእ ይበል። ነገራት ብዕቱብ እንተ ደይ ሒዝካዮም ለከምቲ እዮም ዝኾኑ። ከምዚ ውሕጅ ከይመንቅጸስ መንገዲ ውሕጅ ጽረግ ማለት እዩ እቲ ኣንፈቱ። ኣንታ እሞ ደይ ጸረግካያ ዘለኻ፣ ኣንታ በርሄ፣ ደይ ጸረግካያ ዘለኻ? ዋ። ንዓባ ክነግረካ፣ ተኽሎም፣ እዚ ሓዳር ናይ ጓል ሓውኻ ጠቕሊሉ ጠቕሊሉ ድቃ ዶ ኣይኮነን? ሕጂ ኣነ ናብ ልቦም ክመልሶም እየ ግዜ ዝወስደሎም ዘለኹ እምበር፣ ምብታኽ እንተኾይኑ ደቂቕ ኣይትወስደለይን እያ ተኽሎም ክነግረካ። ቁሩብሲ ክሳዕ ክንድዚ ዝምጥ ዘሎ ጉዳይሲ እንታይ እዩ? እወ። ኣብ ሳልስቲ ትቆጽሮ 100 ትወስድ፣ ሳልስቲ ትቆጽሮ 100 ትወስድ፣ ሳልስቲ ትቆጽሮ 100 ትወስድ። እሶም ዝዝቅቑ ኣለዉ፣ ስኻ ጁባኻ ትህጥር ኣለኻ። እንታይ እዩ እዚ? ተኽሎም፣ ርግእ በል። ደሓር እዚ ሰብኣይ ጓልኩም ጠቕሊሉ ጠቕሊሉ ሰብ ክትብሎ ኣይትኽእልን ኢኻ። ዳርጋ ከምዚ ምዉት ቀላይ እዩ። ክፍትኖ ኢለ ባሪ እትየዮ፣ ሓሙሽተ ጥርሙዝ ኣረቂ ኣብዛ ከብዱ የእትይዋ። ንግደት ድዩ ሰብ ድዩ ኣይርዳእካን እዩ እቲ ቆልዓ። ሰብኣይ ጓል ሓወይ? ወ። እንታይ ክትዛረብ ዘለኻ? ሓሙሽተ ጥርሙዝ ኣብ ከብዱ የእቱ። እዛ ሰብ እዚኣ ዓቃል እያ ክነግረካ፣ ዓቕሊ ኣለዋ። ደሓር መጺኡ እንታይ እያ ትብለኒ ዘላ ንሳ? ሰትዩ ከይኣክል ኣብ ዓራት ይሸይጥ። መን? ንሱ ኣብ ዓራት ይሸይጥ። ከምኡ ኢላትካ? እወ፣ ወረ ይፍንወላ እዩ፣ ይፍንወላ ኮቦርታ ምስ ተኸደኑ ኣሲድ ይፍንወላ። በዝን በዝን፣ በዝን በዝን። ዘላቶ ናብራ ንሳ እያ ትፈልጦ። ልዕሊ ኩሉ ተኽሎም መውቃዕቲ ኣለካ። ነነጢሩ ሂብ ቴስታ ገይሩ። እንታይ ኢላትኒ እንድያ እሱ ደኣ? እወ፣ ኢላትኒ እንድያ። እሞ ሕራይ እንድሕር ክንዱ ኣበር ኣለዎ ኮይነሲ፣ እዛ ጉዳይ ደይትፈትሓ ዘለኻሲ እንታይ እዩ ትጸገም እብላ ኣለኹ ኣነ። ኣቱም ሰባት፣ ፍትሕ ሽግር እዩ። ከመይ? ወዲ ሰብ ቆልዑት ዛሕዛሕ ኣቢሉ ክፋታሕ ጽቡቕ ኣይኮነን። ሓቂ ንምዝራብ ግን እንታይ እብለካ ኣለኹ ተኽሎም ሓወይ፣ ቁሩብ ልቡ እንተገበረ ኢለ ቆጸራ እናንዋሕኹ እናንዋሕኹ ናብ ልቡ ከም ዝምለስ ዝገብሮ ዘለኹ እምበረ፣ ምብታኹ ተኾይና ጽባሕ ንግሆ ክበትካ ክእል እየ ተኽሎ። እሱስ ረኺብካዮ ዶ? ቁሩብሲ እንታይ ይብል? ሕራይ ናይ ጓል ሓፍተይ ቃልሲ ሰሚዕናዮ ኣለና። እወ። ዘላቶ እውን ነጊርካኒ ኣለኻ። እወ። ንሱ ኸ እንታይ ይመልስ ቁሩብ? ንሱ ሓቂ ዘረባ ለኽባጥ እዩ እቲ ወዲ። ሎቕማጭ፣ ውሽማ ከይሃለወቶ እውን ኣይተርፍን። እንታይ? ከምኡ እየ ዝጥርጥሮ። ነዚ ሰብኣይ ጓል ሓወይ? ይጥርጥሮ ኣነ። በርከ ኣብ ነፍሲ ወከፍ ባር ቅጭነይ፣ ሽኮረይ፣ መዓረይ እየ ዝብሎ። ኣንታ እሞ እንታይ ይሓስብ? በርሄ፣ እዚ ኩሉ ጭብጢ ሒዝካ ከለኻሲ ነገራት ኣይተጋሕሽሮም። ሰሚዕካ ኣለኻ? ኣቆርጦ ኣቢልካ ኣብ ሓደ መዕሊ ምብጻሕ እዮም። ኣብዲ ሕማማ ከይትበጽሕ እዛ ጓል ሓወይ ይፈርሕ ኣለኹ። ኢሒን ኢሒን ጥራይ ትብለላ። በቃ ጓህን ብኽያትን ጥራይ መዓልታዊ። ኣነ ብሓቂ ጉሄ መጺአ ሕጂ ክዛረበካ መጺአ ዘለኹ። ተኽሎም ሓወይ፣ ጭብጢ ኣይኮነን እዚ። ናተይ ጥርጣሬ ከም መዋእለይ ጠበቓ ዝሰርሓኽዎ ምኽንያት ጥርጣረ። ወዲ ሰብ ብጥርጣሬ ኢኻ ትሪኦ መጀመርታ። ሕጂ ተኽሎም እንታይ ይጥርጥረካ ኣነ? ገንዘብ ሰብ ትበልዕ፣ ዘይናትካ ሰበይቲ ትምነ። ጥርጣር፣ ጥርጣሬ እየ ዝብለካ ዘለኹ። እሞ ጌጋ ጥርጣሬ። ሕጂ ከምኡ ከይከውን ነጽንዖ፣ መዓልታዊ እናቆጸርና መ100 ይህቡ። እንታይ ጸገም ዘለዎ እዩ? ኣንታ ጸገም ደኣ መሊኡ፣ ስማዕ እስኪ። ዋ፣ ናይ ጅባ ወዲያ ንሕና እኮ ኢና ክንህብ ጀሚርና ዘለና። ሕጂ ርዳእካ ኣለኒ? መኽበትካ? ዋ፣ የሕጽሮ ወይ ዕረቆም ወይ ፍትሓዮም ሓደ እዩ። ግደፎ ዝናባይ ተኽሎም ሓው። ቁሩብ ዕድል ሃበኒ፣ ሓደ 8 ወርሒ ጣዕ ከብላ። 8 ወርሒ ጥራይ ዕድል ሃበኒ። 8 ወርሒ? 8 መዓልቲ ወዲኤ ኣለኹ። 8 መዓልቲ። ተኽለ። ባስታ። ዋ፣ 8 ወርሒ ቆልዓ ተወሊዱ ይጉብዝ። ሕራይ ተኽሎም ሓወይ፣ ናባይ ግደፍ፣ ሕደጋ ናባይ። ብጃኻ በርሄ ሓወይ፣ ኣይትሕመና። እወ፣ ስማዕ፣ እቲ ጉርብትናና ኸ፣ እቲ ዝሓለፍናዮ ኸ፣ እንታይ ኢኻ? ደሓን ተኽሎም፣ ናባይ ግደፎ። ስራሕ ኳና ትሰርሕ? ኣታ ናባይ ግደፎ፣ ሕጂ ኣብዚ ኣለውኒ ሸውዓተ ሰብ ሓዳር ወይ ዝብተኑ ወይ ዝዕረቑ፣ ናብኦም ክኸይድ ተኽሎም ሓወይ። ሕጂ ኸ ከምኡ? ሸውዓተ ኣለዉ። መማዕሳ ክትርከበሉ እቲ ናይቶም ሃናዳ። ነገር እንዲ ገፊሕና፣ ነገር እኮ እዩ ገፊሕና፣ ክገርመካ። እሞ ኣሰጋግረና ወይለከ፣ ኣሰጋግረና ኸ። እመነኒ ክሓደኒ፣ እዞም ናይ ሱዳን ክልቲኦም መራሕቲ እኮ እዮም ድድውሉለይ ዘለዉ ተኽሎም ሓወይ። እስኻ ኣብ ማእኸል ተኣቲኻ ዕርቅ ከተብለና ኢኻ። ካብ ሃገራውስ ናብ ኣህጉራዊ ከ ኣሰጊርካ? ከይድና እንዲና፣ ከይድና እኮ ኢና፣ ከይድና ኢና ተኽሎም ሓወይ። እዚኣ ደኣ ክሓስበላ ኣለኒ። ክሓስበላ ካልእ ደኣ እምበር ሓወይ፣ ክሓስበላ። እወ። ከምዚ እንድሕር ኮንካሲ፣ እወ። ኣነ ምስኦም ክማኸር ዶ ክኸይድ? ምስኦም ተማኸር፣ እወ። ምስኦም ተማኸር። እወ። ደሓር ሎሚ ኸዓ ሰልዲ ይኸብር ኣሎ። ሱዳን ይድውሉለይ ስለ ደለዉ። እታ ቆቆጸራ መ100 ዝነበረት እወ። ደድወ ተቱረ ክንገብራ እዩ። ኣይሳኻዕን። ኣብኡ ኢኻ ዘለኻ። እወ። እሞ ጉዳይና ደይፍታሕ፣ ካልእ ጉዳይ ክንገብር፣ ካልእ ክንሓስብ፣ በርሄ ሓወይ። እወ። ኣንሕና ሰብ መሲልና፣ ናትና ኢኻ ኢልና እንዲና ሓሲብና፣ እዚ ጉዳይ ግን ንፍታሕ ኮይኑ ይስምዓኒ ዘሎ። ተኽሎም ናባይ ግደፋ እንዶ፣ ሕደጋ እንዶ፣ 8 ወርሒ ዓቕሊ ምግባር ትስእኑ። 8 ዓመት እኮ እያ ተቐጥቂጣ ጓል ሓወይ። ኣታ በረ፣ ሃለውለው ኣይትበል። 8 መዓልቲ ዕድል ሂበካ ኣለኹ፣ ካብዚኣ ንላዕሊ ኣይጽመመካን ኢና፣ ወዲና ኣለና፣ በቃ። ጸገም የለን፣ እወ፣ ጸገም የለን። በቃ። ሰበይትኻ ድኾነ ተይላትካ ኸኣ ናባይ። ኣኺለ ሃለውለው ኣይትበል፣ ኣነ ቁም ነገር ዛረበካ ኣለኹ። ከይድ ኣይኮን ግበር ስኻ። ናባይ ግደፋ ብለካ። በቃ ወዲኤ ኣለኹ። እቲ መጎስ ከ ረኺብካዮ ኔርካ ዶ? ኣይረኸብኩዎን፣ ናይ መጎስ ኣይፈልጥን እየ ኣነ። መጎስ ናቱ ኸኣ ንእሽትለይ ጉዳይ ኣለሃኒ። እወ፣ ተዓድኻ ከለ። ቁሩብ ጥዕና ብልክን። ደገ ደገ መጺኻ ክትደልይኒ ምሳኻ ዶ ኣይኮንኩን ነይረ? ኣንታ በረ ሓወይ ደገ ደገ ኣይኮነን። ኣብቲ ትሰርሓሉ ቦታ ከይደ ስኢነካ። ናበይ ደኣ ከይዱ ተበልኮም፣ ዋይ ሎሚ ረፍድስ ኣይረኣናዮን ገለ ኢሎም። ደልየ ደልየ ስኢነካ በቲ ኣጌረፍታ ትኣትወላ እንዳ ሻሂ ከኣ ኣትየ። ኣቲ ሱቕ እንዶ በሊ፣ ኣነ በርሄ ዶ? ምሳኺ ዶ ኣይኮንኩን፣ ረፋድ ዶ ኣይኮንኩን ካብ ገዛ ወፂአ? ናብ ደገ መፂኺ ዘርክብስ እንታይ ኣለኪ ንዓይ? ዋይ እሳስ እዋ ሓቅኻ። ይወፅ ነይረሲ ንስቤዛ ሰልዲ ክትበኒ። ኣነ በርሄ ዶ? ኣብ ገዛይ ሓዲረ ንጎ መሪቕ ክፋኒኽንስ ሕጂ ደገ ደገ መፂኺ ናይ ኣስቤዛ ክትብልኒ? ሰብ ዝርእየኪ ከ እንታይ ክብለኪ? ሓቅኻ ተንፀርፀርካ ወላ ኣየኽፍኣልካን እዩ፣ ሓቅኻ ኢኻ። ግን ኣብኡ ከለኹ ንስቤዛ ካልኣይ እዋ እቶም ቆልዑ ስለ ዝነበሩ ክዛረበካ ሰኪፍንስ ክስታይ ከዓ ሂማን ሄር ከዓ ክገዝእ ደልየ። ሂማን ሄር። እንታይ ሂማን ሄር ኢኺ? ሂማን ሄር ምሻሉ እዚ ኦሪጂናል እዚ 5000 ዝበፅሕ ኣርቲፊሻል። ኩለን እተን ደቂ ዕቁበይ ከማይ ኣርባዕተ እየን። ካብኦን ክትፈልየኒ? ዋ፣ ስምዒ እንዶ ክነግረኪ። ኣነ እኮ ናይ ኣንስቲ ጨጉሪ እናመንጨጭኩ እኮ እየ ነቲ ሰልዲ ደምፆ ዘለኹ። ንስኺ ከዓ ጨጉሪ ክትገብሪ? እንታይ ደኣ ይምርቐካ እንዲኻ ኣነ ምርቕ እየ ደብለካ። ድፋትሑ ዝሑልካ፣ ድፋትሑ ዝሑልካ። ንኮ ንኮ እንዲኻ ማይል ድምርቐካ። ዳ? ስራሕኻ ከበርክተልካ እዩ ስራሕኻ። እሞ እንታይ ደኣ ካብተን ደቂ ዕቁበይ ክፍለ? ኣነ ካብተን ማሕሱሰይ ክፍለ? ፅቡቕ። ሕጂ ሲ ናይ ህንዳዊት ጨጉሪ ሲ ብ5000 ግዝኣለይ ዲኺ ትብልኒ ዘለኺ? ደይፈልጣ ደይጥይቓ ሰበይትስ ጨጉራ ገዚአ 5000 ሂበስ ኣብ ርእስኺ ክትውስኽሉ እቲ? ኣቲ እዚ ርእስኺ እኳ ጸሊኤዮ ዘለኹ፣ ክቖርጻ ደልየ ዘለኹ። ዋ፣ ኣንታ ክትጽብቕ መዓት እዩ። ኣይፈለጥክ፣ ከምኡ ተቖኒነ ተሪኢኻኒ? በስመ ኣብ፣ ከምዚኣ ካልእ ድሕሪ ከም ወላ ስራሕ ኣይትወፍርን እያ። ሕሩመይ። ወረ፣ ወረ፣ ቁሩብ በርሄሲ ፋብሪካ ኣለዎ ኢሎም ድዮም ድሓሚኑ ዘለዉ? ከምኡ ኢሎም ድዮም ድነግሩኺ ዘለዉ? ኖ፣ ኖ፣ ጽቡቕ እንዲኻ ትሰርሕ፣ ርኢካ እንዲኻ ትፈቅድ ከለኻ ሰልዲ። ዋ፣ ስቤዛ ጉዲልካ ለይትፈልጥ። ዋ፣ ቀዳም ቀዳም ጤል ትሓርደላ ኢኻ፣ ካብኡ ዝዓቢ ኣሎ ድዩ? ዋ፣ ዳ፣ ሓወይ። በሊ ክነግረኪ፣ ደቆም እናሓረዱ እዮም ሰልዲ ደቡና ዘለዉ ክትፈልጢ። ደቆም ብትንትን እንዳበሉ ንዓና ሰልዲ ደቡና ኣለዉ። መወዳእታ ክነግረኪ፣ ኣነን ንስኽን ትኽል ናብታ ገሃነም እሳት ኢና። ምስቶም ሓዊ ደናኽሱ ምስኦም ኢና ንኣቱ። ዋ፣ ስእካ እንዳ ሃለውለው ኣይትበል። እወ። እዚ ስራሕ እዩ። ፍታሕ ከዓ ፍታሕ እዩ ከዓ እኮ። ንስኻ ከዓ እኮ፣ ዋ፣ እስኻ ብዓቕምኻ ከዓ እኮ እስኻ ተርህወሎም ኢኻ ዘለኻ። ካብ ጭቕጭቕ እንዳበሉ ዝነብሩ ተፋትሖም ተኣልዮም፣ እስኻ ነብሮም። ኣይ፣ ኣይ፣ ዓባየይ እንታይ ትብል ነይራ መሲልኪ? ሰበይቲ ብገዛ እንተ ደይ ቀርጥያ፣ ሰብኣይ ኣብ ደገ ይቁርጥውን እዩ። ንስኺ ቾብ ስለ ትብልኒ ዘለኺ ኣስመራ ምልእቲ ብትንትን እንድያ ትወላ። እወ፣ ዘራጊቶ ንስኺ ኢኻ ትፈልጢ። ወሪዱ እንዳ እንታይ ክገብር ተረኺበ? ቀደሙ፣ ቀደሙ ሄዋን እያ ንኣዳም ኣስሒታቶ። ኦይ፣ እዚ ሕጂ ናብ ካልእ ጥንጥዋይ እንዴት? እዛ ኩላ ትገብራ ዘለኻ እኮ ከይትበኒ ኢልካ ኢኻ። ዋ፣ ሃበኒ እንዶ ግዛእ ኣቢለ ፀሓይ ከይኮነት ገዛ ኣትው ኢለ ኣቑሑት ምንቀር። ደሓን፣ ደሓን፣ ደሓን። ኣስቤዛ ባዕለይ ክገብረልኪ እየ። ሁማን ሄር ከዓ ክደልየልኪ እየ። ካብተን ድፋታሓ ማምና ፀርፀር ክብላ ሁማን ሄረን ክድርብያ እየን ከምፀልኪ እየ። ዋ፣ ባዕለይ ይፈልጦ ኦሪጂናል ኣሎ ድሸየጥ ካብቲ ዱካን ባዕለይ ድገዝእ። ዋ፣ ሃበኒ እንዶ ሰልዲ ተኾንካ ይኸውድ። 5000 ስኢንካ። ኣንቲ ሰብ ከይሰምዓኪ ገዛኺ ሕለፊ እብለኪ ኣለኹ። ገዛኺ ሕለፊ፣ ኣብ ደይ ነገረይ ከይተእትውን፣ ኣብ ጎደና ያዕያዕ ከይንብል። ደይ ሎሚ፣ ደይ ሎሚ ከምኣ ኢለካስ። ዋ፣ በርሀ። ስምዒ እንዶ፣ ገዛ ይመጽኒ። ገዛ ይመጽኒ፣ በዚ ገይረ ድኹብልን። ኖ፣ ኖ፣ እዚአን ርእሰይ ጸሊኤን ኣለኹ፣ ክፈትሐን ደልየ ኣብኡ ከለኹ፣ ግዛ ኣቢለ ከይደ፣ ቆናኝተይ ቁጽር ኣቢለ ከይደ ኢለ እየ። ዳ። ኣብኡ ከለኹ፣ እታ በርሓዊ እንታይ ኣለዋ እሞ? ዋ፣ ህብ ኣቢልካ ኣነ ከዓ ከደልካ። ወደ 5000 ይሓተካ። ኣንታ ከመይ ድበልዋ ጋንሸራ ድኾነት ሰበይቲ እየ ተመርዕየ እንትብሉ ሰባት። ኣንታ ሰብ ኢሎም እምበር፣ ገለ ጠሓኒት ኣመርዕዮምኒ ንዓይ። ዋ፣ ክትበልዒ መዓት፣ ሽፎን ክትክደኒ መዓት። ክደኑ ዋ፣ እንታይ ደኣ? ረይኒ እስኪ፣ ረይኒ እስኪ፣ ክዳነይ ቀይረ እፈልጥ ኣነ። የጸብቐልካ ኢኻ እዚ በርሓ ወይ። እዛ ክዳንካ ትጸብቐልካ ኢኻ፣ ከምዛ ኮምፕላሴኒ፣ ከምዛ ሽምካ፣ ከማ እያ ኣብዛ ነብስኻ። ዶ? ወ፣ ጥራሕ ጽሩይ ኩን፣ ዋ፣ ኣጽርየ ይሰደካ ኣለኹ። እታ ክዳንካ ሳ ደይ ምቕያርካ ኸኣ፣ ሳንዲኻ ትፈቱ ባዕልኻ እኮ ኢኻ። ዶ? ጽቡቕ። እንኪ። እንታይ ደኣ ኣለኒ? ናይ ኣስቤዛ፣ ደሓን ግበር፣ 1 ኪሎ ኮሚደረ፣ ኪሎ ሽጉርቲ፣ ገለ መለ ግበር። ናይ ሁማን ሄር ግን ኣብ ገዛ ክንረዳዳኣሉ እዩ፣ ክንዘራረበሉ። እዚኤን ደኣ እሞ እንታይ ኣስቤዛ ክገብረን እንታይ ክስላ ኮና ንበር። ዋ፣ ደይ ሎሚ ከምኣ ኢለካ ወዲ፣ ኣውጻእ ኣቢልካ ተሃብካ ንስኻ ክትከውን ኢኻ። 5000 ዶ በዚሕካ? ዋይ፣ ተዘይደሊኻ ከማይ ኢኻ። ባህ ተዘይለትካ ከማይ ኢኻ ትገብር። ከይደ በል። ዋ፣ ኣንቱም ሰባት፣ ኣንታ ጽንሕ ኢላ ቡን ኣፍልሓለይ ክትብል እያ። እኳ፣ ቁጽካ ክንረአ ኢና። ቶርቆስ፣ ቶርቆስ፣ ቶርቆስ። መኮሻ። ኣቆቁል። ስምዐኒ እስከ ክነግረካ። ኣንታ እዛ ኣስመራ እንታይ ኣትይዋ በጃኻ ኢለካ? ይህ እንታይ ተረኺቡ ድዩ? ኣንታ እቲ በርሀስኒ ቢቲ ቢቲ ቀቲልና። ኣበይ? ከምዛ ቤት ድሌተን እንዳዘረ፣ እንዳዘረ። ኣሸጊርዋ ነዛ ኩላ ሰብ ሓቅኻ ጎጉለይ። እዋ፣ ጎጉለይ ሓወይ፣ ከተስተውዕል ጀሚርካ እባ ሎምስ። ከመይ ማለትካ? ማለትሲ ቁሩብ መንቋሕቋሕታ ኣምጺኻ። ስምዐኒ እንዶ ክነግረካ። ዋ፣ ቢቲ ቢቲ ኾይትላ ደሎ እዛ ከተማ። እወ። ሰብ ሓደ እንዳበተነስኒ ኣስመራ ክብጽብጻ። በጽቢጽዋ እሞ እንታይ ክንገብር ጎጉለይ? ስምዐኒ እንዶ ክነግረካ። ብዛዕባ እዋይ ዝጽሕፍ ደሎ። እንታይ ትጽሕፍ ኣለኻ? ብርሀ ቢቲ ቢቲ ቀቲላ እዛ ከተማ እብል ኣለኹ። እሞ እንታይ መጽሓፍ ክትጽሕፈሉ? ጽሕፈሉ እወ። ግን እስኪ ክነግረካ እንዶ፣ ገለ ተኾነኒ ስኒ፣ ማለት ስኒ ሓገዝ ተኾነኒ። ናይ በርሀ እንታይ እንታይ ትፈልጦ ኣለካ? እንታይ ክፈልጠሉ በርሀ ደኣ? እንታይ ጥዑይ ታሪኽ ኣለዎ እሞ ክፈልጠሉ? እሞ ክጽሕፍ እንደ ደኣ ደልየ ደለኹ። ሓሳብ ከይሓዝካ ዲኻ ክትጽሕፍ ደሊኻ? ጽሒፈ እኮ። ጽሒፍካ? ወ፣ ሰሚዕካ ኣለኻ መጎስ ሓወይ? እዛ መጽሓፈይ 750 ገጽ ክገብራ ደልየ። 750? እወ፣ ሕጂ እንታይ መሲልካ? ኩሉ ነገርካ ሰርች ጌርካ እዩ። ሰርች እየ ዝገብር ዘለኹ። ክንደይ ከ ጽሒፍካ ኣለኻ? ኣርባዕተ። ኣርባዕተ እንታይ? ኣርባዕተ ገጽ። ኣርባዕተ ፍረ? እንታይ ደኣ? በስመ ኣብ ወወልድ ወመንፈስ ቅዱስ። እቲ ዝተረፈ ደኣ መዓስ ክትምልኦ ኢኻ? ከምኡ ኣሎ እየ፣ ናይታ ጓል ሓወቦኻ ኸኣ ሰሚዐ ኣለኹ። ኣቤት? ናይታ ጓል ሓወቦኻ ሰሚዐ ኣለኹ እብለካ። መን ደኣ ነጊርካ? ኣንታ ተኸይድካ እኮ ብዙሕ ኢኻ ትረክብ። ዳሕራይ ንሳኻ ኣብ ሓዳራ ሰብ ኣሸጊራ ኣላ። እታ ጓል ሓወቦይ? እወ፣ በታ ጓል ሓወቦኻ ወረ ገረስ ትውፅላ ኣለኹ። እንታይ ድብል? ጓል ሓወቦ ንመጎሻ ኣብ ሓዳራ ረቢሻ። ብዛዕባ ጓል ሓወቦይ ዲኻ ክትጽሕፍ ብዛዕባ በርሀ? ብዛዕባ በርሀ እምበር፣ በርሀ ዝፈጠሮ ነውፅን ቀውስን። ኣንታ ከመይ ድበሉኻ ኢኻ ኣንታ እስኻ? ሕጅስ በርሀ ጽቡቕ ክገብር ኣሎ ድዩ እቲ ሓሳባትካ ደሎ ዋላ እንታይ እዩ? ገብርዎ ኣሎ። ርኢኻ ኣለኻ፣ እንዳፋትሐ፣ እንዳፋትሐ፣ መጉሻ ከማን ሓንቲ እኳ ምረኸብካ። ኣነ? ወስኻ፣ ሓያም ስኒ ኣይምሰኣንካን። ሓያም? ሓያም ክእቱ? እንታይ ደኣ፣ በኳር ደኣ ካብ ምንታይ ክትረክብ? በኳር? ካብ ንስኻ በኳር ትረክብ። እታ በኳር ንብላ ዘለና ስኒ፣ ነቲ ረቂ ባላ ጌራ ሒዛ፣ ከራባታ ጌራ ሒዛ፣ ሒዛ ትኸይድ ይሓይሽ። ዶ? እወ። ዋይ፣ ጎጉል ጻዕዳ እግሪ። እምበር ንዓይ ከኣ ኣቲኻኒ። ኣንታ መጎሻ ምርዳእ እንዲኻ ኣቢኻኒ እሞ። ኣነ ምርዳእ ኣቢካ? እወ ንስኻ። ጎጉል ሓወይ፣ ትሓስብ ዶ? ከማይ ከ ትሓስብ ኣሎ ድዩ? እዚ ኩሉ ርእሲ። ንስኻስ ትሓስብ ኢኻ? ንስኻ ኣድጊ ኢኻ። ኣድጊ ከይሓስብ? ሓስብ። እንታይ ኢኻ ትዛረብ ዘለኻ? ሓስብ። ኣድግስ እምበኣር ይሓስብ እዩ። ኣንታ ሓስብ እወ። ይጽሕፍ ምሁር እዩ ማለት እኮ እዩ ኣድጊ። ዶ? እንታይ ደኣ እሞ ክንብል ኢና? ኣድጊ ድሓስብ ተኾይኑ ደኣ። ባዕለይ ዶ ገለ ተኹቲኸ? ጎጉል። ሕጅስ ቁሩብ መጽናዕቲ ጌርካ ዶ? ገይረ። ሕራይ፣ በርሀስ ክንደይ የፋትሕ ንመዓልቲ? በርሀ ንመዓልቲ ክንደይ የፋትሕ መሲልካ? 1.5 ሚልዮን የፋትሕ። ኣቤት! 1.5 ሚልዮን ንመዓልቲ የፋትሕ። እሞ ኣብ ክልተ መዓልቲ ህዝቢ ዓለም ኣፋቲሑ ወዲእዋ ኣሎ በለኒ። ጽቡቕ ሕቶ እዩ፣ ርኢኻ ኣለኻ። ንዓለም ከመይ ድዩ ገይርዋ ዘሎ መሲልካ? ኣኽቢቡ፣ ኣኽቢቡ ኣሸሊሕዋ እዩ ዘሎ። ኣኽቢቡስ ኣሸሊሕዋ? ኣሸሊሕዋ፣ ብኸምኡ እንድየ ደኣ ክዛረበካ ጸኒሐ። ሕጂ ድሕሪ ከምኡ ቀጺልዎ፣ ኣነን ንስኻን ሓያም ኣይንስእን ኢና። ዶ? እወ። ሓያም ናይ ምእታው መደብ ከ ኣለካ? ኣንታ ኣለኒ፣ ኣታ ምሳኻ ግዜ ቀትል ኣነ። ሰርች ክገብር ዶ ክኸይድ? ከምዚ ኸዓ ብለኒ እታ። ኣሕፍርኒ። ስማዕ፣ ምሁራት ኣብ መገዲ ቀተርካ ግዜ ይተቐተል። ዶ? እወ። ወጉለይ። ሓደን ፍረቓን ምህሮ ርእየ ይፈልጥን እየ። ሓደን ፍረቓን ሽጉርቲ ወይ ኪሎን ፍረቓን ኮሚደረ፣ እዚታት እየ ዝፈልጥ። ምሽ? ደንቆሮ። ሓንቲ ትረክብኒ ኢኻ እስኻ፣ ሓያም ከማን ኣይትረክብኒ ኢኻ። ኪድ ኣረቅኻ ስተ፣ ጓሓፍ። ወይለይ። ኣንታ ኣነስ ንበርሀ ዶ ክነግሮ ምስዚ ከፋትሐኒ? እዚኣስ ቁም ነገር ክገብራ ክእል። ምስ በርሀ ክዘራረበላ እየ። መጎስ፣ መጎስ፣ ንዓባ ዶኮመንት፣ ዶኮመንት ኢድካ ባለዮ። እዚ እኮ እዩ መብልዒ እንጀራና፣ ባንክና እኮ እዩ እዚ። ሂደ ይበል። ስማዕ በርሀ፣ እንታይ ኢኻ ትኸውን ዘለኻ? እንታይ ኮይነ ድየ መጎስ ሓወይ? እዛ ጓል ሓወቦይ ትበጽሐኒ ቆልዓ፣ ጉዳያታ ፋሕፋሕ ተብለላ ኣላ። መጎስ፣ ሓደ ነገር ክነግረካ፣ ርእሲ ክህልወካ ኣለዎ። ቀዳማይ ርእሲ። ወ፣ ንዓባ፣ ነገራት እንድሕር ደኣ ሓዳር ተጋሕሺሩ፣ ከመይ ጌርካ ትጥርንፎ፣ ከመይ ጌርካ ትረርዎ፣ እሩሩ፣ እሩሩ፣ እሽሩሩ ተብሎ ንሓዳር ጥበብ እዩ ዘድሊ፣ ጥበብ። ይርድኣካ ኣሎ? በርሀ፣ ዋ። ንስኻ ትብትኖ ኢኻ ዘለኻ። ስማዕ፣ ሕራይ ኢላ ትጸንሕ። ንስኻ ርኽብ ምስ ኣበልካያ ኣይደልን ትብል። ሕራይ ኢሉ ይጸንሕ። ርኽብ ምስ ኣበልካያ ኣይደልን ይብል። እንታይ ኢኻ ነገራት ተሳውረሎም ዘለኻ ነዞም ገዛ? መጎስ፣ እሲ ይርዳእካ ድዩ ደሎ? ምዕራቕሲ ጥበብ እዩ፣ ኣርቲ እዩ፣ ኣርቲ እዩ ዘድልዮ። ሕጂ ግዜ ስለ ዘድልየኒ እየ እምበረ፣ ክነግረካ፣ ኣነ ውድእ ውድእ ኣቢለ ሓዳሮም ብትን ብትን ከብሎ፣ ንዓይ ሓንቲ ደቂቕ ኣይትወስደለይን እያ፣ መጎስ ሓወይ። በርሄ፣ ክብተን ኣይደለናዮን እየ እኮ ድብለካ ደለኹ። ክብተንሲ ኣይደለናዮን እቲ ሓዳር። ኣርባዕተ ቆልዑሲ እንታይ ይኹኑ? እዚኣ እንድየ ኢለ፣ ኣነ እውን እኮ ከምኡ ኢለ። እዚኦም ኣርባዕተ ቆልዑሲ እንታይ ክትገብርዎም ኢኹም? ኣነ እንታይ ሓሳብ ኣቕሪበላ? ፓስፖርተ ኣውፂኣ ሒዛቶም ካብዛ ዓዲ ክትወፅእ። እቲ ሰብኣይ ይቐብፅ፣ ንሳ ትነቅፅ። ወዲእኻ ኣለኻ። ከመይ ነቒፅካ ትረፍ ወደይ? ክጥርነፉ እናበልናካስ ክትብትኖም? ንዓባ ኣነ እኮ ናተይ ድሌት ኣይኮነን። ንሳ ስማዕ ክነግረካ፣ እዛ ጓል ሓወቦኻ ትብጽሓካ ድያ ገለ ሓዳራ ጽቡቕ የለን ክነግረካ። ከመይ? ሓዳር እንታይ እንታይ የጠቓልል? ሓዳር ክኸውን ከሎ እንታይ እንታይ የጠቓልል ትፈልጦ ዲኻ? እስከ ንገረኒ። ፋይናንሻል ኣሎ። ሓደ። ሞራሊቲ ኣሎ። ማቹርድ ክኸውን ኣለዎ ሰብ። ፊዚካሊ። ፊዚካሊ? እወ፣ እዚኦም ሰለስተ። ኣብዚ ሰብኣያ እዞም ሰለስተ ደሊኻ ከም ዕንቁ ኣይትረኽቦምን ኢኻ። ፊዚካሊ? እወ። ፊዚካሊ እንታይ ምስ ሓዳር ዝተሓሓዝ ኣለዎ? ኣንታ ማቹሪቲ፣ ማቹሪቲ። ንኣብነት፣ ንዓ ክነግረካ፣ ሳዳም ዓዱ ከመይ ገይሩ ጥፊእዋ? ኖ ማቹሪቲ፣ ኖቾ፣ በቃ እዚኣ። ዓዲ ምልእቲ፣ ሓዳር ክንዲ ዝብተን ዓዲ ምልእቲ በቲንዋ። ክሳብ ዓዲ ክበጽሕ ይኽእል እዩ፣ ማቹሪቲ እንተ ደይኮንካ። እወ። ማቹር ማለት ካሊእ? እወ፣ ማቹር፣ ማቹር፣ እወ፣ ማቹር ማለት እዩ፣ ሓቅኻ፣ እወ፣ እወ። ብስለት፣ ብስለት፣ መንቋሕቋሕታ፣ ንቕሓት ማለት እዩ። ተረዲእካ? እወ። ኣንታ ከመይ ዝበሉኻ ይፈሊኻ? ኣነ ካልእ እዛረብ፣ ንስኻ ካልእ ትዛረብ? ኣይኮነን። መጎስ ሓወይ፣ ድያ ሓዝካኒ? እዛ ጓል ሓወቦኻ ትበሃል ደላ ቆልዓ፣ ነዚ ሰብኣያ ሰላም ከሊኣቶ እያ። ክነግረካ። ኣብቲ ሓዳር እንታይ እያ ተእቱ ደላ መሲልካ? ኣቶሚክ ቦምብ፣ ኣርፒጂ፣ ተወንጫፊ፣ F1 ኣብ ጅቡኡ ተእትወሉ፣ ኣርፒጂ ገይራ ብእዝኑ ተሕልፈሉ። እቲ ሓዳር ናብ ዓውደ ውግእ እዩ ተቐይሩ ዘሎ። ርግኣት የድሊ፣ ቀስ ኢልካ እዩ ዝፍታሕ። እወ። ኣንታ፣ እስኻ ኣቲኻ ኢኻ ዓውደ ውግእ ቀይርካዮ ዘለኻ። ሰላም እዮም ዝነብሩ ነይሮም። ከም ሰብ ተጓራፊጦም። እወ። ክዕረቑ ሕራይ እናበሉና እስኻ ኣቲኻ በታቲንካዮ። ኣይ ክትፈትሖ፣ ኣይ ክትጥምሮ፣ ዞርሞ ዞርሞ። ኣይኮነን። መጎስ ደይሓዝካኒ። ፋይል እኮ ኣሎ ኣብዚ። ቃላቶም ኣሎ። ክነግረካ። መጀመርታ 10,000 ኣለኒ ኢሉኒ። ቢራ ትለቅም ዲኻ ኢለ። እወ። 3,000 ንዓኻ፣ 7,000 ንዓኻ ባይ። ኣብዚኣ ምርዳእ ኢሎ። እንታይ ደገበርኩ ኣነ? ዋ፣ እንታይ ይምልከተካ? እንታይ እያ ትምልከተካ? እንታይ ይህባ፣ እንታይ ኣይህባን፣ ንዓኻስ እንታይ እያ ትምልከተካ? ዎ፣ ብገዛኹም ባ ወጣማት እባ ኢኹም መጎስ። ዋ፣ ብእውነት ምስ ሰኸርካ ኢኻ ሰብ ትኸውን እምበር፣ ንስኻ ከይሰኸርካ ሰብ ኣይትኸውን ኢኻ፣ ነግረካ። ስማዕ በርሀ፣ ኣነ ፈትወካ እየ፣ ሓወይ ኢለ ክረዳደእካ እየ መፅየ፣ ኣየለን ነገራት ቅይሮ ፀገም ዘለዎ ኣይኮነን ንዓይ። ኣብ ስርሐይ ከመይ ጌርካ ኢንተርፈራር ትገብረኒ ኣለኻ? ኣቤት! ኢንተርፈራር ትገብረኒ ኣለኻ ኣብ ስርሐይ። እታ ናይ ኣዴኻ ትሕሸካ እሞ ቋንቋ ኣይትቐይር፣ እታ ናይ ኣዴኻ ትሕሸካ። ኢንተርፈራር ትገብረኒ ኣለኻ ኣብ ስርሐይ። ኣንታ ከመይ ኣንፈርፊሮም ይቕተሉኻ? ኣብ መንጎሲ ጃምፒ ትኣትወኒ ኣለኻ፣ ኣብ መንጎሲ ኣብ ስርሐይ ትኣትወኒ ኣለኻ። ከይዶም ቀሪቦም እዮም ክፋትሑ። እንታይ ጸገም ዘለዎ? ኣይደለናን ክፋትሑ። እሞ እንታይ ይብለካ ኣለኹ? እቲ ወዲ ተዓምጩ እዩ። እቲ ወዲስ ተዓምጩ ይብለካ ኣለኹ። ክብሩ ዝተጋሂሱ ይብለካ ኣለኹ። ኣይትምልከተካን እያ። ሰላም ገይሮም ሓዳሮም ክገብሩስ ውጻእ። ኣነ ነግረኩም ኣለኹ፣ ንዓኹም ዝሓይሽ ጽባሕ ንጎ እዛ ፍትሕ ትሕሸኩም ብቕትለት ክትክሰሱ ኢኹም። ደቂሱ ከሎ ማይ ላፋ ክትኩዕወሉ ትኽእል እያ። እዛ ጓል ሓወቦኻ ድያ ገለ ኣዝያ ነግራም ነግራም ናይ ዓለም እያ ክነግረካ። እወ። ሓወይ፣ ክሓተካ ዶ? እወ። ንመዓልትስ ክንደይ ኣፋቲሕካ? ከላ፣ ከላ፣ ሎሚ ደኣ ዝሒሉ እንዲ እንታ መጎስ ሓወይ ፍትሕ ድየሎ እዩ ደኣ። 25 ገለ ኢና ንመዓልቲ ንውድእ ዘለና። ኣቤት! 25 ገለ ንመዓልቲ። ሞስኻ ጥራሕ ኢኻ በዓል ሓዳር ዘለኻ ኣብዚ ኣስመራ። ኖ፣ ኖ፣ እሳ እውን ትፍትን ኣላ እታ ሰበይተይ ክትኣትዋ እያ። ናብዛ ሰሓይታ ክትኣትዋ እያ፣ ግድብ ኢልካ። እወ። መጎስ ሓወይ። ክትፈትሓ? እወ። ሓንቲ ደይማኽረካ መጎስ ሓወይ። ደይትምርዓው። እንታይ ይምልከተካ? ኖ፣ ኖ፣ ኣብ ስራሕ ድሰኣንኩሉስ ንዓኻ ከኣ ኣፋትሓካ። ኣሃ። እወ፣ እወ፣ መጎስ ሓወይ። ነገር ክትኣጉደለይ። እወ። ኖ፣ ኖ፣ ነገር ኣይኮነን። እንድሕር ደይመቺእካ ንኣልዮ እቲ ሓዳር። እንዳኣለኻ፣ እንዳጠርነፍካ፣ እንዳኣለኻ። ክገርመካ፣ ንዕላል ክኾነካ። ኣብ ኣሜሪካ ኮይኖም ደዊሎምለይ ክልተ ሰብ ሓዳር። ሓደ ቆልዓ እዩ ነይርዎም። ነገራት ላዕለዋይ ቤት ፍርዲ ተበጽሑ። ሄግ እንተኣተው፣ ገለ እንተኣተው ነገራት ምብታን ኣብዎም ድውል ብቴሌፎን ገይረ፣ ኣብኣ ከለኹ ወሳብ ገይረ፣ ወሳብ ገይረ፣ ኣብኣ ከለኻ ጣዕ፣ ጣዕ፣ ጣዕ ወዲእኻ ኣለኻ። ሰላሞም ረኺቦም። ሕጂ ሙሉእ መዓልቲ ከመስግኑኒ ይውዕሉ ኣብ ኢንተርነት ንዓይ። በርሀ ደው ይበል እንዳበሉ። እወ። ከመይ ትበሎ ኢኻ? ብኸማይ ኮይንካ ኸድካ በርሀ? ብኸማይ ኮይንካ ኸድካ? ኣንታ ቀደምሲ ቁርጡው ኢኻ ነይርካ። እንታይ ኣእቲካ? ጠበቓ ጠባብቕ ምስ በዝሑ ነገራት ተጋሕሽሩና እዩ መጎስ ሓወይ። ሕጂ ናይዛ ጓል ሓወቦኻ ናባይ ሕደጋ፣ ኣብዘን 2 ወርሒ እብለካ ኣለኹ። ኣቦኣን ኣዲኣን ኣፍሊጠ፣ ደደቆም መቒለ፣ ነናብርኦም ፈልየ፣ ገገዝኦም ሒዞም፣ ሰሰልዶም ተማቒሎም፣ ሰልደይ ወሲደ ከነዕርፍ ኢና፣ ግዲ የብልካ። እወ፣ እዚኣ ሓዛ ጥራይ መጎስ ሓወይ። ኣይንደልን ኢና፣ እብለካ ኣለኹ። እንታይ ትደልዩ? እዛ ጉዳይሲ ልቐቃ እብለካ ኣለኹ። ክገድፋ? እወ። ኣትዮማ እንድዮም ሕጂ፣ ኣትዮማ እኮ እዮም ንዓባ፣ ናበይ? ዋ። በርሀ፣ ትሰምዕ ዲኻ ኣይትሰምዕን ኢኻ? እሰምዕ እምበር፣ እሰምዕ እምበር። ዋ፣ ስማዕ እንዶ ክነግረካ። ኣነ ዶ መጺኦም እየ? ባዕሎም ጉዳይ ናብ ባዕልኻ ሓዞ ኢሎምኒ። ሕራይ ትውዳእ ተኾንካ ቀልጢፍካ ድዩ ትውዳእ? እንታይ ኣለካ? ሳልስቲ ሳልስቲ እናቆጸርካ 2 ወርሒ፣ 2 ወርሒ ኢንተርናሽናል ከኣ ካልእ ስራሕ ኣለኒ እኮ፣ ኢንተርናሽናል። ግዳማዊ ኣለኒ። ናቶም ጠቓሊለ ምስ ወዳእኹ ኣብዚ ዘቤታዊ ኸኣ ከርእየካ እየ። ክብረት ሃበለይ በርሄ፣ እዛ ጉዳይ ትውዳእ እንተኾንካ ወዳእያ፣ ኣየለን ከቃጽለካ። ሰሚዕኻኒ ኢኻ። ዋ፣ መጓስ፣ ንዓባ፣ ዋላ ሓወቦኻ ጥዕይቲ ኣይኮነትን። እቶም ቆልዑት ከማን ይጥርጠሩ እዮም። ኣቤት? እንታይ ይጥርጠሩ? ኖ፣ ኖ፣ ናቶም ምዃኑ ናይ ክልቲኦምሲ ይጥርጠሩ እዮም መጎስ ሓወይ። ኣሃ፣ ሒዘካ በርሀ። ግደፋ እዛ ጉዳይ። ግደፋ። ባዕሎም ኣትዮማ እዮም ናበይ ሕጂ ደኣ ኣትዮማ እንድዮም። ወዲእኻ ኣለኻ ግደፋ። ዋ። ወ። ኢንተርፌር ትገብር ኣለኻ ኣብ ስራሐይ። ኢንተርፋር ትገብር ኣለኻ ግን ኣብ ስራሐይ ክነግረካ። መጎስ ሓዳር ግን ደይትገብር። ዘይትምርዓው። ኣታ ናትካ ምፍታሕሲ ቀላል እያ ነይራ። ኣረቂ ንዓ ተስትያ ብትን። ኣይ፣ ኣታ ከምዞም ከማኻ ደኣ ደይበዝሑለይ ኣታ። 2007 ከፊላስ ክገድፋ 9000 ክትበጽሕ እያ መጎስ። ገና ክንራባረብ እዩ። እኮት። ሰላም ሰላም ክቡራት ተዓዘብትና። ሰላም ሰላም ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ ኤርትራ። ሰላም ሰላም ኩላትኩም ቲፎዞ ይኹን ኣፍቀርተይ። ብስራት ሒዘልኩም እየ ዝመጽእ ኩሉ ግዜ። ሕጂ ድማ ብዓይነቱ ፍልይ ዝበለ መደብ ኣብ ካፒ ፕላስ ሓዳሽ ኮሜዲ በቀራርባኣን ብዓይነታን ፍልይ ብዝበለት ኣብ ካፒ ፕላስ ቀሪብናልኩም ኣለና። ምርጫኹም ካፒ ፕላስ ኦንላይን ሲኔማ ይኹን። ከም ተተባብዑና ርግጸኛ እየ። ናይዚኣ ፍሉይነት ከኣኒ፣ ናይዚኣ ፍሉይነት በብዓቕምኻ። ኣብዚ ደረጃ እዚ ንኽበጽሕ ሓገዝኩም ወሰን ኣይነበሮን እሞ፣ ስለዚ ሕጂ ድማ ሓንቲ ኮሜዲ ኣብ ካፒ ፕላስ ኣብ ኦንላይን ሲኔማ ይሰቕለልኩም ስለ ዘለኹ፣ ኣብ ካፒ ፕላስ ስማዊ ክፍሊት እናኸድኩም ነዛ ኮሜዲ እዚኣ ክትርእይዋ ብትሕትና ይላወበኩም። ሰናይ ምክትታል። ከም ሓገዝ ሕሰብዎ። ኩላትኩም ኣብ ካፒ ፕላስ ኮይንኩም ነዛ ኮሜዲ ክትርእይዋ ዕድመይ እዩ። ዕድመይ ከኣ ትረግጽዎ ኣይመስለንን። ሰናይ ምክትታል። ኣብ ካፒ ፕላስ ኦንላይን ሲኔማ ሓዳሽ ኮሜዲ ቀሪብናልኩም ኣለና። ብኮሜድያን ዳዊት እዮብ። ኣንታ መጎስ፣ ኣንታ እዚ በርሀ ኣበይ እያ ትበሃል? ኣበይ ከይዱ እሞ ክንብሎ? ኣብ ገሊኡ ይህሉ ኸኣ ነገር ዝሳውር። ኣንታ ኮይንዎ ድዩ ስርሐይ ኢሉ ተሓሒዝዎ እዚ ነገር ምጉህሃር? እንታይ ፈሊጠ ኢልካኒ ኢኻ? ኣታ ተኽሎም ሓወይ፣ እዚስ ሓውና ድዩ ክበሃል? ጓል ሓወቦይ ትብጻሕኒ ገይርዋ ደሎ ነገር ክነግረካ ኣይክእልን። ጓል ሓወቦይ ትብጻሕኒ። ኣንታ እንታይ ገይሩ ንዓኻ ኸ እንታይ ገይርካ? ኣንታ 2 ዓመት ሙሉእ ሽማግለታት እናተኣከብና ሕራይ። ክንዓርቕ እንተፈተና። እወ። በርሀ ኣትዩ እኒሀ ካብዛ ወርሒ ዘይትኣክል ነገር ኣሳዊርዋ። ቆጸራ ብቆጸራ፣ ቆጸራ ብቆጸራ፣ ቆጸራ ብቆጸራ እናገበረ ነዛ በረድ ተቐይራ ዝነበረት ነገር እወ። ሓዊ እትዩ ወሲኽላ ነይሩ። እንታይ እዩ ዝብሎ? እንታይ ፈሊጠ ኢልካኒ ኢኻ? ነቲ ሰብኣይ ካልእ እብሎ። እወ። ነታ ሰበይቲ ካልእ እብላ። ከምኡ እናበለስ ነቲ ግዜ ይሞጦ ማለት ድዩ? ይሞጦ። ቆጸራ፣ ቆጸራ። ኣንታ ንዑመ ሓዳርኩም ኣሕሸኩም። ተጸዋዊርካ ሓዳር ኢልናዮ። እወ። ሕራይ ኢሎም እናቐረቡ፣ እናቐረቡ እዛ ስምምዕና በርሀ ኣትዩ በቲንዋ። ኣንታ ንዓኻ ጥራይ መዓስ ኮይኑ? በርሀ መጺኡ እንሀልካ ከምዛ ናትካ ልክዕ ብትን ኣቢሉና። ዶ? እወ፣ ንዑ ደልየኒ መጺኡ ሕጂ በርሀ ኢለ ዝብለካ ዘለኹ ዳ። ዋይ፣ እምበኣር ንኹላትና እዩ ኣቲና ደሎ። ስማዕ እስኪ፣ ነገራት ዋላ 1000 ግዜ ደኣ ከም ስራሕን ከም ሞያን ሓዞም ደኣ እምበር፣ ብጥበብን ብሕግን እንዳማእኸልካ ንዕርቂ ተጎስጎስካ ይግርም እምበር፣ ዋ፣ ስኻ ክትበልዕ ክትብልሲ ሰብ ኣብ ጋህሪ ትኣቱ? ዋይ፣ ኣንታ ተኽሎም፣ ክንድዚ ልቦና ነይርካ እዩ? ኣነ? ዋ፣ መዓስ ከ ዓሽ ይፈልጥ? ክንድዚ ልቦና እንድሕር ነይርካሲ፣ እንታይ ኣለካ በርሀ እትው ክብላ ከሎ እታ ነገርሲ ኣየድልን እዩ ኢልካ ዘይተማኽሮ? ኣነ ደይኮንኩ መፅየሎም። ካልእ ሰብ እኳ እዩ ረኺብዎም፣ በርሀ ንፉዕ ሰብኣይ ኣሎ ኣብዚ ኢሉ እኳ እዩ ረኺብዎም። ኣነ ትኸውን ደኣ ከመይ ገይረ ኣሕሊፈ ክህቦ? ምሽ? ወይለከ፣ እታ ጓል ሓወይስ ባዕለይ ኣሕሊፈ ክህባ? እንታይ ጸገማ ካብቲ ሓዳራሳ? ቆጻጺርካ እዩ ስኢልካ እዩ። 10 ግዜ ሰትዩ እንዳመጸኒ እዩ ዘረባ። ሰብኣይ እንድዩ። ሰብኣይ ዳ እንተሰተየ እምበር እንታይ ጸገም ኣለዎ መስተ? እሞ ሳሲ በዚሕኒ፣ ዒቒልኒ፣ ሰዓት 2 መጸኒ፣ ሰዓት 3 መጸኒ፣ ንቆልዑ ኸኣ ሕማቕ ኣርኣያ ኮነለይ ኣሎ እያ ትብል ዘላ እሳ። ጥርጣረ እዩ ዘለዋ ማለት እዩ። ዋ፣ ኣንታ እቶም ሓዳሮም ባዕሎም ኣለውዋ እንድዮም፣ ንሳ ግን ትብል ዘላ መዓልታዊ፣ መዓልታዊ ይብለካ ኣለኹ። መስተ ተኣሊኹ እዩ ዝመጸኒ። ጽባሕ ንግሆ፣ ጽባሒቱ ከኣ ጽባሒቱ ንግሆ። እወ። ናይ በርበረ ሃበኒ እንተልክዎ የብለይን ይብለኒ። የጉድለላ እዩ ማለት እዩ። እወ፣ እወ። ሕጂ ኣነሲ፣ ኣይ፣ ነብሱ ጥዑይ ኮይኑ መጺኒ። ኣይ፣ ኣብቲ ሓዳረይ መሊእለይሲ፣ ኣነ ከምዚ ኢለ ክቕጽል ኣይክእልን እየ እዩ እቲ ዘረባ። ሰብኣይ ከ እንታይ ይብል? ቃሉ ቀጣን። ጸገም ዘለኩም እንታይ ዲኹም እዞም ትሰትዩ? መስተ ሰቲኹም መጻኹም ነብሪ ትቕየሩ። ንጽባሓይቱ ኸኣ ኣሉ ቀጣን ኣላትኩም። ኣይሰተኹን፣ ኣይሰተኹን፣ ኣነ ማይ ሰትየ ኣትየ ኢሉ እሱ ኸኣ ኣሉ ኢሉ። ኣሉ ኢሉ። ናይ በርበረ ኸኣ ኣይከላእኽዋን። ዋላ ሕጂ ስሕተትኒ እንዶ ክህባ ኢሉና። እሞ ሽዑ ሓቲታ ዶ ንሳኸ? ሓሲ እዩ። ሕጂ ንዓኹም ርእዩ ከምኡ ዝብል ዘሎ እምበር፣ በይንና ክንኮን ከለና የብለይን እዩ ዝብለኒ። ንኻ ትበል ንሳ ኸኣ። እሞ ደይተረዳድእዎም። እዚኣ ደኣ ቀላል እንድያ። እንድሕር ክህባ እየ ድብል ኣሎ ኮይኑ፣ ሳንታ ተኽሎመይ፣ እንድሕር ክህባ እየ ድብል ኣሎ ኮይኑሲ፣ ንዒ ተጸዋዊርካ እዩ። ዋላ እንተሰተየ ኸኣ ሰብኣይ እዩ። ሰብኣይ ከኣ ትጽውር ተበልካዮ እዩ ትብሎ። ሕዝን እንተሊኻሲ፣ ኣብ ቅድሜና እኮ ደሓን ኢሎም ሕራይ ኢሎም ኣፋንዮሙና እኮ እዮም። እዚ ነገር ብድሕሪኡ በርሀ ምስ ኣተዉ እዩ ሓዊ ተወሊዑ ዘሎ። እንታይ እዩ ዝልዎም ከኣ ሕጂ ኣይፈለጥናን ዘለና። ክረኽቦ ኢለ መምጽኤ ከኣ ንሱ እዩ። እሞ ክሳይ ደይ ትገብሩ? እንታይ? ሓደ ሰሙን ምስኦም ደይ ትቕንዩ? ንሕና? ወ። ኣደይ ገዛና? ዋ፣ እንታይ ደኣ እሞ? እንድሕር ኣብ ቅድሜኹም ድሳነዩ ኮይኖም፣ ሓደ ሰሙን ምስኦም ትቕንዩ፣ ቀጽልዋ በሉ ኢልኩም ከኣ ትወጹ። ኣንታ መጉስ ሓወይ፣ ዋ፣ ኣበይ ዓዲ ተራእዩ ከምኡ? ንሕናሲ፣ ኣነ ሕጂሲ ንበርሀ ክረኽቦ እሞ፣ እዛ ነገር ጥዑይ ጌርካ ዕርያ። ከምታ በቲንካያ ዘለኻ፣ ፈውሲ ርከበላ፣ ጽባሕ ንግሆ ኣብ ደይ ዕዳኻ፣ ኣብ ደይ ሸይጣንካ ከይትኣቱ እዩ ክብሎ መጺኤ እሞ፣ ኣይረኸብክዎን ከኣ። ኣይ፣ ተኽሎም። በርሀሲ፣ ክበልዕ ኢሉ ብለካ መሊሱ ክመጣ እዩ ጉዳይ፣ መሊሱ ክመጣ እዩ። እሞ ሃየ ሕጂ ንዓናይ እሞ ንርከቦ። መጎስ ሓወይ፣ ንዓናይ ንርከቦ። እታ ነገር ከኣ ክልቴና ኮይና፣ ናይ ክልቴና ሓደ እንዲ ኮይኑ ዘሎ እቲ ጉዳይ መዕለቢ ንግበረሉ ንዓናይ። ከይድ ኢና መኻልቲ። ኣረቀስቲ ዶ ኣጋሕትን ከብሎ እንታ? ንመን ኣንታ? ነቲ በርሀ። ዋ፣ ድገደ ኸፋሕ ከብለልና ኣንታ? ይሓይሽ። ረኺብና እኮ ረኸብናዮ። ይሓይሽ ኣንታ ተኽሎመይ። ዋ፣ ንዓባ ዘይጠቕሞ ዝነበረ ፍትሕ ዓዲ እኮ፣ ተረዲኻኒ ኣለኻ? ኣብ ሰሙናት እኮ፣ በማይቲ ዝቑጸር ዘሎ እቲ ፍትሕ። ስማዕ እስኪ፣ ከምኡ ገይሩ ፈቐዶ ገዛ ከምኡ ገይሩ እንድሕር በቲንዋ ደኣ፣ ንዑ ደኣ፣ ዋ፣ እንጀርኡ ለምሊምሉ። እንጀርኡ ኸለምልም እሞ ናብራ እንዲ ፋሕ ደብል ዘሎ እንታ ተኽሎም። ኣንታ ናይ እቲ ካልእ ኣረቀስቲኻ ገብትን ምባል ተሓይሽ። ኣይ፣ እዚኣ ኣይዘረባ። ንዓናይ እሞ ንርከቦ። ንስማዓዮ፣ እቲ ሓሳቡ ንስማዓዮ፣ ብድሕሪኡ ኸኣ እቲ ዘውዓልና ክንውዕል ኢና። ንዓናይ፣ ንዓናይ መጎስ ሓወይ። ንዓናይ እሞ። ንኺድ ኢልካ? እወ፣ ንኺድ፣ ንኺድ። ንዓናይ መጎስ ሓወይ። እወ። ኣብኣ ከለና ምስ ረኸብናዮ ተኽሎመይ። ዋ፣ ጣውላ ክትዝውር ኢኻ፣ እንታይ ኮንካ ኢኻ እንታ ተኽሎም? ተረዲእካ ኣንታ መጎስ፣ ሓንቲ መዓልቲ እባ ንቀያየር ከኣ እባ፣ ንቀያየር እባ። ስማዕ ተኽሎመይ፣ ባህሪ ምቕያር ነውሪ እዩ። ዶ? ባህሪ ኣይቅየርን እዩ፣ ናይ ዓዲ እዩ፣ ኔቸር እዩ ባህሊ። ሎሚ ሓደ ጉዳይ እንረኺብና ዘሎ፣ ናይዛ ጉዳይ ረኺባትና ዘላ ከኣ ካብ ክልተ ይሕልፈካኒ እምበር ክልተ ፍታሕ። ተኽሎመይ፣ ሓፍተን ግበረለን፣ ሓፍተን፣ ሓፍተን፣ ሓፍተን ግበረለን፣ ሓፍተን ትገብረለን፣ ኣይ፣ ሓፍተን ግበረለን። ሃገረ፣ ሃ ጎጉል። እንታይ ከም ኣለኻ? እግዚኣብሔር ይመስገን። ጎጉል፣ ኣያ ጎጉል፣ ጎጉል ዲኻ ጎልጎል እኮ ምርዳእ ኣቢኻና። ፀሓይ ፀሓይ ትዘውር። ስማዕ እንዶ በረ ሓወይ፣ ከመይ ዲኻ ሓጉስካኒ ዘለኻ? ከመይ ረይሕካኒ ኣለኻ መሲልካ? ከመይ ተኸይፈ ብኣኻ? ጎጉል ሓወይ፣ እንታይ ደሕጉስ ረኺብካ ደኣ ብኣይ ተሓጒስካ? ኣስመራ ምልእቲ እንድያ ብኣኻ ትዛረብ ዘላ። ባይ? ዋ። ኣነ ደኣ እንታይ ገይረ? ዋ። በርሀ ሓደሽቲ መርዑት ክርኢ ከሎ ሕጉስ እዩ ትብል። ወረ ከማን ስኒ ኣብቲ ሃዋኪልን ኣብቲ ዳፍራስን ዝውዕል ዘሎ እዩ ዝበሃል ዘሎ። ሃዋኪልን ዳፍራስን ደኣ እንታይ ክገብር ውዕል? ልክዕ ሓደሽቲ መርዓውቲ ምስ ረኣየ ምስቶም ነባራት ሓዋዊሰ ጽቡቕ ናይ ፍትሕ ግዜ ክኾነለይ እዩ ዝብል ዘሎ። ኣስመራ ከምኡ ኢልኩም ኢኹም ተውርዩ ዘለኹም? ኣነ ኣይኮንኩን ዝበሃል ዘሎ እየ ዝነግረካ ዘሎ። እሞ ካበይ ኣምጺኻያ እቲ ወረሲ፣ ካበይ ኣምጺኻያ እብለካ ኣለኹ። ኣነ ስቕ ኢለ እንድየ ዝዘውር ትፈልጥ እንዲኻ። በቃ ይነግሩኒ ኣለኻ ሕጉስ ኢለ ተኸይፈልካ። ዶ? እወ። እምበኣር ሓደሽቲ መርዓውቲ ክርኢ ከለኹስ ኣፈይ ማይ ድምዕጎኒ ኢልካኒ። ወራጋ ከማን ከም ዝውሕጅ ቡጭ ድብሎ ኢሎምኒ። ኣቶይ መረቕ። ሕጉስ እንዲኻ ትብል፣ ኣነ ከማን ተሓጒሰልካ። ኣሃ፣ ድፋትሑ ይበዝሑለይ ኣለዉ ኢለሲ ይሕጎስ ማለት ድዩ? እወ፣ እታ በርሀ ሓወይ፣ ሕጂ እንታይ ግበር መሲልካ? ተሓባበረኒ። እንታይ ክተሓባበረካ? ጽቡቕ። ነዛ መጽሓፈይ ድኸውን ክውድኣ እንደ ደለ እዛ መጽሓፈይ። እንታይ ትብል መጽሓፍ ትጽሕፍ ኣለኻ ዲኻ? ጽቡቕ። በርሀ ድፋትሖምን ክፋትሖም ድሓስብ ደሎን እያ ትብል። እታ መጽሓፍ? እወ። ዛንታይስ ንዓለም ክትድርብዮ? ተደርቢኒ፣ ካብ ካልኦት ጥቀምሉ ግን ጓና ስኒ ኣነ ደይጥቀመሉ ኢለ። ጎጉል ሓወይ፣ እዚ ርእስኻ ርእሲ ድዩ፣ መቐመጫ ድዩ፣ ወይስ ሸኾና ድዩ? እንታይ እዩ እቲ ርእስኻ? እታ በርሀ ሓወይ፣ ደሓን ከም ደስ ዝበለካ ውሰዶ እሞ፣ እንታይ ግበር መሲልካ ሕጂ? ብእውነት ነግረካ ኣለኹ ጎጉል ሓወይ፣ እዚ ሓጺር ስረ ተትገብረሉ እዚ ርእስኻ መቕመጫ እዩ ክነግረካ፣ መቕመጫ ሓጺር ስረ ግበረሉ። እወ። በርሀ፣ ተሓባበረኒ ዲኻ? እንታይ ኢለ ክተሓባበረካ? ነዛ መጽሓፈይ ድኸውን መህብተሚ ሓሳብ ስኒ። እወ። ክንደይ ኢኻ ትኽፈል ንሓንቲ ፍትሕ? የይብሉን እንታ ጎጉል ሓወይ፣ ጎጉል ሓወይ፣ ወላ ሓንቲ እኮ የብሉን። ኣብ ሓንቲ ቆጸራ 100 ናቕፋ እየ ዝኽፈል ከም ሽማግለ። 100? 100 ናቕፋ። እታ በርሀ ደይተርፈካ። እዚ ኩሉ ኮለል ኢልካ፣ እዚ ኩሉ ጸዊዕካ ኣዘራሪብካዮም ስኒ 100? 100 እዩ፣ ግን እቲ ቆጸራ ይበዝሕ እንድዩ። ጠቕላላ መወዳእታስ ዳርጋ 10,000 ናቕፋ እዮም ዝኸፍሉ። 10,000? እወ። ኣብ ክንደይ ድኸውን ዘሎ እዚ? እዚ ደኣ ኣብ ኣርባዕተ ወርሒ፣ ኣብ ሰለስተ ወርሒስ ይበጽሕዎ እዮም። ኣታ በርሀ ሓወይ፣ እዛ ፍልስፍና ዶ ክገድፋ ኣነ? እዛ ፊሎሶፊ ዶ ክገድፋ? ምሳኻ ደይጅምር ስራሕ ኣነ። እንታይ ኢልካ ክትጅምር? ጽቡቕ። ኣነ የለስወልካ፣ እስኻ ትብትን። ኣነ የለስወልካ፣ እስኻ ትብትን። በርሀ ሓወይ፣ በርሀ። ኣብቲ ስራሕ ክትኣቱ? እወ፣ እንታይ ደኣ እሞ ክገብር? ምኽንያቱ ስኒ እዚ ፍረ ብሉን እዚ መጽሓፍ። ስቕ ኢልካ ዘንብብ ሰብ የለን ኖ? የለ። የንብብ የለን። የለ። ጎጉል ሓወይ፣ ንባዕልኻ ከ ኣንቢብካ ትፈልጥ ዶ? ኣነ? ጋዜጣ ኣንቢብካ ትፈልጥ ዶ ኸ? ኣታ በርሀ ሓወይ ትፈልጥ እንዲኻ። ሰዓት 4 ትስኣልካ ለይቲ። እወ። ኣብኣ ኩሉ ክጽፍፍ። መጽሓፍ። መጽሓፍ። ሰዓት 7 ምስ ኮነ። ሰስእሉ ዲኻ ተጽፍፎ፣ ሰስእሉ ትሪኦ? ሰስእሉ ደኣ እንታይ ክገብረለይ? ጎጉል ሓወይ፣ እዚ ስራሕ፣ ስራሕ ናተይ እንድዩ። ኣብዚ ኢድካ ዘይምእታው፣ ሕራይ? ኣዝዩ፣ ኣዝዩ ትብዓት ዝደሊ ስራሕ እዩ። መዓንጣ ዘምዘም እያ ይብሉ ደቂ ኣስመራ፣ ዘምዘም እያ ዝደሊ፣ ሕራይ? ኣነ እኳ ሰብኣይ እየ ትፈልጥ ኢኻ፣ እታ መጎሳ ሰክት። ምሽ? እወ። ጎጉል ሓወይ፣ ካብ ፀሓይ ኣይትኽፍኣኒ፣ ከይደ በል። ክነግረካ እንዶ ግን ኣነ ስኒ ድገርመኒ። በርሀ ስኒ እንታይ ዓይነት ስራሕ ኢኻ ትሰርሕ? እዚ ፍትሕ ወዲ ፍትሕ እዚ ጽቡቕ ኣይኮነን። ዋ፣ ጽቡቕ እዩ፣ ምሳኻ ክጅምር ስራሕ ዶ ክትብለኒ ዝጸናሕካ? ከምኡ ኢለካ ድየ? እወ ኢልካኒ። ተጋግየ። ተጋጊኻ እምበር። እወ። ሕራይ፣ ሕራይ ደሓን ክገድፎ እየ ጎጉል ሓወይ። ክትፈልጥ ክነግረካ። በዚ ጎደና ክኸይድ ከሎ እዞም ግዳም ሓደር ሕልፍ ትብል እሞ በርሀ ጨንወካ ሓደ ቆልዓ። ሕልፍ ትብል እሞ በርሀ ጨንወካ ሓደ ቆልዓ። ሕጂ ካብ ምሄር ከምኡ ስኒ ሜድ ኢን በርሀ ዶ ክንብሎም ንብል ኣለና። እዞም ግዳም ሓደር ዘለውስ ብሰንከይ እዮም ደገ ወፂኦም? ሰንክኻ። እቶም ስድርኦም ቢቲ ቢቶ ኣእቲኻ ኣሎ። ሽዑ እንታይ ኢሎም ንሶም መሲልካ? ኣነ ዕብየኒ፣ ኣነ ዕብየኒ፣ ኣነ ዕብየኒ፣ ኣነ ዕብየኒ እናሃለዉ ካብ ደገ ተደርብያ። ጸሓፋ በል እዚኣ ኸኣ። ቡእ ከብለካ እየ ርእስኻ፣ ርእሲ መጉእ። ሰነፍ። ኣብ ከምዚስ ትብርትዑ ኢኹም ኣታ። ዋ፣ ክነግረካ እምበር፣ ካልእ ስራሕ ሰሪሕካ ብላዕ። እዚ ነውሪ እዩ። ከመይ ዝበልዎ እዩ እንታይ ረሳሕ። ሰላም ኣይብለክን እየ ርግበ። ሰላም ኣይብለክን እየ። ሰላም ትበሃሉ ገዛ ኮንኩም ንሱ። ርግእ እሞ በል እንታይ ኢኻ ኮንካ? ኣንታ ዘይርግእ ርግብ እየ ክረግእ። ስምዒ እስከ፣ ሰብኣይኪ እስኪ ቁሩብ ክትምዕዲ ትኽእልን? እንታይ ትሰርሕ ከም ዘሎ፣ ኣበይ ይውዕል ከም ዘሎ ትፈልጢ ዶ ኣይትፈልጥን? እፈልጥ እየ። ስራሕ ሰብኣይ ጽቡቅ ገይረ እየ ዝፈልጥ። ክትዛረቦ ትደሊ ተለካ ግን ተዛረብ። እንታይ ኢኻ ኮንካ? ኣንታ ከ ደይከውን? ስምዒ፣ ኣብዛ ናይ ጓል ሓወይ ጉዳይ ኣትዩ፣ ከም ዓራቂ ኣትዩ ከብቅዕ፣ እናበልኩ ጉዳይ እናመጠጠ እናመጠጠ እሱ ጅብኡ ክሀጥር፣ ጉዳይ ናይ ጓለይ ከኣ መሊሱ ከግፍሕ እናበልካ ሕጂ ኣብ ደይ ሕማማ በጺሓ ኣላ ቆልዓ። ዋ፣ ኣንታ ሓወይ፣ እንድሕር ደይዕረ ኮይኑ ደኣ እሞ ከመይ ኢሉ ክዕርዮ? ብነብሱ ጋሕማጥ ነይሩ ኸውን። ኣንቲ ጋሕማጥ ኣይኮነን፣ ንሱ እዩ ጋሕሚጥዎ ዘሎ። ንሕና ቀሪብና ነርና ኢና። ሓንቲ ፈትሊ እያ ተሪፋትና ነይራ። እሞ እንድሕር ሓንቲ ፈትሊ ነይራትኩም ደኣ ባዕልኹም ደይትዕርይዎ? ሰብኣይ ከኣ ኣትዩ ከኣ በቲንዋ። ዋ፣ እወ። እሱ መሱ እንዲ ስርሑ፣ ስርሑ እዩ ዝገብር ዘሎ። ኣንቲ ስርሑ ኣይኮነን። ንሱ ጅብኡ ክሀጥር፣ ከብዱ ክሀጥር እዩ እዛ ጉዳይ ዝመጣ ዘሎ መሊሱ። ዋ። እወ፣ ተኺልኪ መዓድዮ እስኺ፣ መዓድዮ። ዋ። ተኽሎም ረኺበዮ ነይረ። ነዲዱ ተቓጺሉ እዩ ረኺብኒ። እንታይ ኢኻ ትገብር ዘለኻ በልዮ። እንታይ ኣለና ኣነ ከምኡ ደብል? ረኺብካ ባዕልኻ ንበርሀ እንታይ ኢኻ ትገብር ኣለኻ ደይትብል? ረኺበዮ እየ ምስማዕ ኣብኒ። ምስማዕ ኣብኒ። ደይሰምዕ እንድሕር ኮይኑ ዘረባኻ እንታይ ኢለ ክሰምዓካ? እንታይ ዝስማዕ ኣለካ? እወ፣ ኣነ እውን እኮ ከም ዓርኪ ሰብኣይ ኢለ እየ ሰላም ኢለካ እምበር፣ ንስኻ ዶ ሰላም ትበሃል ኢኻ? ደይፈልጠካ ኮይነ ንስኻሲ ሰብኣይ ኮንካ ንዓይ ዝጠራዕራዕ ክትብለኒ? መን ኢኻ ወረ ክተኽሎ? ኣንታ ክልተ ሓደ ኢኹም ግዲ፣ ኣንታ ክልተ ሓደ ኢኹም ግዲ። ስምዒ፣ ርግበ፣ ንዓርክሱ። ኣነ ጭብጢ ክረክብ ኢለ ነቲ ሰብኣያ ረኺበዮ ነይረ እየ። ኣነ ገዲፈዮ እየ፣ ተመሓይሸ እየ፣ መስተ ዝበሃል ኣይጥዕምን እየ ዘለኹ። በርሀ እዩ ፈሊጡ ንዓይ ከኽፍእ ኢሉ ነጊርካኒ። ኣንታ ስቕ እወ፣ በል። ተመሓይሸ ኣነ ሓዳር ኣይደሊ ይብል ኣሎ እዚ ወዲ። እንታይ ይብል ኣሎ ሕጂ? እሞ ሓዳር ተደልያ ይኺድ ሰበይቲ ይኣክብ። እንታይ ይብለና ኣሎ ንዓና? እሞ ካብዛ ጉዳይ ወይ ይውጻእ ወይ ይወድኣያ እብለኪ ኣለኹ ኣነ። ኣነ ኸኣ እነግረካ ኣለኹ። ሰብኣይ ተኾንካ ንዕኡ ረኺብካ ከምኡ በሎ። ንዓይ ተኽሎም ሰብኣይ ኣይትኾነለይን ኢኻ። ኣበይ ዘለኻ ዓጢነ ኢኻ ደኣ ጠራዕራዕ ትብል? ንፋለጥ እኳ ኢና። እስኻ። ኣነ? እወ። እዋ። እወ፣ እስኻ እታ ለዋሲ። ርግበ፣ ኣነስ ለዋሲ? ለዋስን ፈረቓን። ሰበይትኻ እኮ ኣፋ መሊኣ እኮ እያ፣ ኣብ ዕቁብ እኮ እያ ከቢላትና። እዋይ፣ እንጀራስ ተኽሎም ድለወሶ እዩ። ዓይኑ ዘፈርፈርፈር ይብል፣ ዓይኑ ክጽብቕ መዓት እኮ እያ ትብል። ኣሃ፣ ሕጂ እናተረዲእኒ። ንስኺ ሓደ ሰብ ኣቲኺ ከምዚ ጌርኪ ተሳውሪ። እሱ ኸኣ ንህልኪ ኣብ ሓደ ሰብ ኣትዩ ከምኡ ገይሩ የጓሃር። ንስኹም ደኣ ከመይ ኢልኩም ኢኹም ተዓጢቕኩም ዘለኹም? ንሕና ዓረቕቲ እምበር መባኣስቲ ኣይኮናን ክትፈልጥ። ኣነ ግን ምስ ኣሕረቕካኒ ኢላ ብጭቕ ምስ በለኒ እየ ከምኡ ኢለካ፣ ከምኡ ክብለካ ከማን ኣይግባእን እዩ። ግን ንስኻ ሓደ ዓጢነ ኢኻ። ሰብኣይ ኣይኮንካን። ርግበ ስነ ስርዓት ግበሪ። ኣይገብርን። ስነ ስርዓት ግበሪ። ኣነ ሰብኣይን ሰበይትን ክውዳእኩም የብለኩም ኣለኹ። ዋይ፣ እወ። እቲ ግዳ በየናይ ዓቕምኻ ኣፍካ ደኣ ወትብል። ኪድ ሓቀኛ ሰብኣይ ተኾንካ ገዛኻ ጥሪ። ጽቡቕ። በል ደሓን ገዛይ ጽሩይ እንድዩ። ኣይ፣ ንዓኻ ምሓሸካ። ፈልጢ ክነግረኪ። መጀመርያ ብሰብኣይኪ እየ ዝጅምር ኣነ ሕጂ። ቀዳማይ ቀተሊኡ ናይ በርሀ ኸኣ ኣነ ባዕለይ ተኽሎም እየ ክፈልጢ። እወ። እንታይ ትብል ወደይ? ጸገም ዝበሃል የብለይን። ኣነ ባዕለይ ክፍርመልኪ ክኽእል እየ። ጸገም ናይ ካሕሳ ዝበሃል የብለይን ተኽሎም ኣነ ክነግረኪ። ካሕሳ ደኣ እሞ ትኽእሎ ዲኻ? በርሀ እኳ ሰብኣያ ሰብኡት እዩ። ንመዓልቲ 7000 ሒዙ። ዋይ! ይኽእሎም ፈረቓ ንመዓልቲ 100 እዩ ዘእቱ ዘሎ። 100 ካብ ሓደ ሓዳር ሕሰብዮ። 100 ካብ ሓደ ሓዳር፣ ካብ 10 ሓዳር 1000 ኣብ መዓልቲ የእቱ ኣሎ ፍሉጥ እዩ። እወ፣ ንፉዕ፣ ንፉዕ ኮይኑ፣ ንፉዕ ኮይኑ፣ ንፉዕ ስርሑ። እቲ እኮ በዓል ስራሕ እዩ። እወ። ሓዳር ምብታንስ ንፉዕ እዩ። ባዕሉ እኮ መጺኡ ንዕመ ክብትነኩም ኣይበሎምን። ክብተኑ ተደልዮም ደኣ ዋ፣ ፍትሕ እውን እኮ ፍታሕ እዩ። ክፈትሑ ደለዩ፣ እወ፣ ክፈትሑ ደለዩ የፋትሖም። እሳ ዶ ይኮን ታሕቲ? ሕጅስ በዚ ዝገብሮ ዘሎ በርሀስ ሕጉስቲ ኢኺ ማለት እዩ። እወ፣ ሽግር ሰባት እንድዩ ዝፈትሕ ዘሎ፣ ሕጉስትን ፈረቓን። ሽግር ሰባት ኣይኮነን ዝፈትሕ ዘሎ። ሽግር ሰባት የግፍሕ፣ ይብትን። ሰብ ብጥዑይ ከሎ ይብትኖ ኣሎ ክነግረካ። እሞ ክትብሎ ተኾንካስ፣ ሰብኣይ ተኾንካስ ንዕኡ በሎ ኢለካ ኣለኹ። ክብሎ እንደ፣ ክብሎ እንደ ኣቐዲምኪ ከጠንቅቕዮ ኢለ እየ እምበረይ፣ ከተመሓይሸ ኢለ እየ እምበር። ደሓን። ትብሎ እየ፣ ክብሎ እየ ክነግረኪ ተኸሎም ኣነ ተወዲእኒ ካብ ሕጂ እኒኦ። ክትፈልጢ ኣለኪ። ተወዲእኒ። እቲ ትብሎ ንዕኡ በሎ። እዚኣ ግን ንዓይ ተዛረባ ኣይኮነትን። ዶ? እወ። በሊ ክትጥሕለ ኢለ እንዴ። በርሀ ትውዳእ ተኾንካ ግን፣ እንተ ደይ ወዲእካያ ግን፣ ተኽሎም ዓጢቐልካ እዩ ዘሎ ብሎ። ወዲኤ ኣለኹ ኣነ። ከምኣ ብልዮ። ኣይ። እወ። ሰብኣይ ከኣ ትመስል። ብቑልፊ ተዓጢቑ ዘሎ ስርሓ። ኣታ ኺድና ጀልፋፍ። ዋ፣ እንታይ ክትፍክር ኢኻ? ደሓን፣ ደሓን። ክትርኢ እንዲኺ። ክትርኢ እንዲኺ ሎሚ ትሕድሪ እዚ። ሎሚ ትሕድሪ እዚ። ተኽሎም ኣይኮንኩን። ኣታ ኺድና እንታይ ርእየካ ኣለኹ። ደሓን። ክትርኢ እንዲኺ ተኽሎም። ኣንታ ርእየካ ኣለኹ፣ ኢልካ። ባዕለይ። ተኽሎም ዋዛ ኣይኮንኩን። ከርእየኪ እየ ደሓን። ያ፣ ኣቢለ ተደይ ሓዲረሲ ተኽሎም ኣይኮንኩን። ኣንታ ኺድና፣ ዋ፣ ሰብኣይ ደኣ ሰብኣይ ዝምክር እምበር መዓስ ንዓይ ኮነ። ደሓን፣ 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 ከርእየኪ እየ ደሓን። መልሓሰይ ክነግረኪ፣ ኣብ መሬት ኣይተዓልምና፣ ክውዳእ ኢሎም መዓልቲ ክርኢ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ ሓዳስ መጽሓፍ ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ኣወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ኣንተ ጥዕና ዘለኪ? ኣብ ገዛ ዘይጸናሕና እንታይ ክንዳረይ ትወፂ? ወሓካ ረሲዐዮ ጸኒሐሲ። ትማሊ ተኽሎም ረኺበዮ ነይረ። ይህማ እንታይ ኮይኑ? ዋ፣ ዝዛረቦ ይፈልጥኒ። ነዛ ክበልዓ እንዲ ክጥዕረኒ ደልዩ። ዋ፣ እንታይ ከ ኮንካ ስኻኸ? ዋ፣ ናይታ ጓል ሓወይ ደገል ዝበለካ ደይትውድኣሉ። ስምዒ እንዶ። ዋ፣ ኣነ ድየ እቲ ጉዳይ ሒዘዮ ዘለኹ ንስኺ? እስኻ እምበር። እሞ ናባይ መፂኡ ደይዛረብ ናባኺ ድማ እንታይ ዝዛረብ? እሞ ፈሊጠ? እንተ ረኺበዮ ጠቕሊለ ኣይገድፎን እየ፣ ክቐትሎ እየ። ተኽሎም፣ ተኽሎም ሽለትሲ ንዓይ ክቐትለኒ። ኦይ፣ እሱስ ፈራሕ ኣይሓዝካ እዩ። ከም ገለ ኢሉ ብድሕሬኻ መፂኡ ድፍእ ተበለካ እንታይ ክትግበር? ስቐሊ፣ ስቐሊ። ሰበይቱ ከተልፍዐና ወዓለት ብቴስታን ብካልቾንሲ ንዓይ ክሃርመኒ። መበርሀ ኣይተወለድኩን በልኒ። ኣንታ እሱ እንዶ ግደፎ። ሕጂ ደይትውድኣሉ እንታይ ጸገም ኣለዎ? ኣነ ድየ ክምርዓዋ ነታ ጓል? ኦይ፣ ናታ ምርዓው መግደፎ። ተኽሎም ዝብል ደሎ ነታ ጓል ሓወይ ሰብኣያ ረኺበዮ ነይረ። ረኺበ ኮፍ ኣቢለ ኣዘራሪበዮ። እንታይ ጸገምካ ትብሎ? ኣነ ሓዳረይ ዝደሊ ጸገም የብለይ ገለ የብለይ። መስተ ገዲፈ ሓዳረይን ደቀይን እየ ዝብል ደሎ እሱ። ንሱ ከምኡ ኢሉ? እወ፣ በርሀ ግን እዛ ኩላ ደጋፊኻ ደሎ በርሀ ባዕሉ እዩ ኢሉ ባዕሉ። እቲ ንጓል ሓዉ ሰብኣያ። ደሓን፣ ደሓን፣ እዚ ናይ ተኽሎም ድራማ እንዲ፣ ደሓን ባዕለይ ኣለኹ፣ ንሱ ንዓኺ ይምልከትኒ፣ እንድሕር መፂኦም ተዛሪቦምኺ፣ በርሀ ኣለኩም ኣብቲ ጎልጎል ረኸብዎ በልዮም። ምባል ደኣ ኢለዮም እንድየ፣ ግን ኣነ ባዕለይ እየ ዝዛረበካ ዘለኹ። ኣቲ ዘረባ ይፅናሓልና እብለኪ ኣለኹ ርግበ፣ ኪዲ ገዛ ክእተዊ፣ ኪዲ ገዛ ክእተዊ። ሕራይ ክኣቱ እየ ምእታውሲ። ኪዲ እተዊ። በል ክትመፅእ ከለኻ ከዓ ኣራንሺ በናና ገለ ተማልኣልና፣ ወዲእና ኣለና። ኣራንሺ በናና ተማልኣልና። ኣንቲ ሆስፒታል ዶ ከእትወኪ ሓደ ኣፊቱ፣ ሆስፒታል ዶ ከእትወኪ ሓደ ኣፊቱ ሰበይተይ ይቕልብ ኣለኹ ራንቺ። ዋ፣ ሕጂ ዶ ኣይኮንኩ 3 ኪሎ ኣምፂአልኪ? ዋ፣ እሱ ደኣ ጸሚቕና ሰቲናያስ፣ ነታ ጎረቤትና እኳ ናይ ባሕቲ ኢለ ሂበያ። ዳ? መጣፋኢ ሰልዲ እየ ዘይፈልጥ ዘለኹ። ጎረባብቲ ትዕድል እየን ኣለኺ። ለከ እንዶ ምሉቕሉቕ ኢላ እታ ጎረቤትና። እተው፣ እተው ገዛ። ኣረ፣ ቱፋሕ ኸዓ ከይትርስዖ። ቱፍ ክብለልኪ እየ። እንታይ ቱፋሕ? ኪዲ፣ ጨናዊ። እንተ እዚኣ እምበር ጸጊባ እዛ ሰበይቲ እዚኣ። መጺኹም በሉ ቡን ከይትብሉኒ ኸዓ። ኪዲ፣ ኪዲ፣ ኪዲ። ኣንታ ባዕለይ እናፋታሕኹ ዶ ንነብሰይ ምፍታሕ ስኢነታ? ዋ፣ ክብትና ዶ ዝሓዳር? እንታይ ናበይ እየ ሓሲበ ነይረ? በቲና ሃለይ እኮ ትበተኑና። ቁሩብ፣ ቁሩብ ሰብ ደይትኸውን። ሰብ ኩን ደይትብልዮ። እንታይ ዲኻ ደኣ ትርኢ ኣለኻ? እንስሳ ዲኻ ትርኢ ኣለኻ? ስምዒ፣ ስኺ ከቢድክና እምበር፣ ንበርሀ ሓንቲ፣ ሓንቲ ወስ እያ ትኣኽሎ ነይራ። ዋይ፣ እንታይ ሓንቲ ወስ? ሓንቲ ወስ፣ ሓንቲ በትሪ ዲቕ ምስ ኣበልናያ ጥቕለል ምበለ። ግን እስኺ ከቢድክና ንዓና። ሞጎስ ሓወይ፣ እስኻስ ንበርሀ ሓንቲ ወስ? ዋ፣ ህረሞ እሞ ባዕልኻ ወዲቕካ ኸዓ ሽዑ ተሲእኻ፣ መን እዩ ዝወቕዓኒ ኢልካ ሃራሚ ኢኻ ትደሊ። ኣነ? ወስኻ። እንታይ ኣለካ ደኣ ኢልካ እስኻ ንበርሀ ኢድካ መሊእኻ ክትሃርሞ? ዝገርመኒ ኸዓሲ ንዕኡ ክትረኽብዎ ከለኹም ለመጭመጭ መጭመጭ ትብልሉ፣ ንዓይ ክትረኽቡኒ ከለኹም ከኣ ገበታ ትዛረቡ። ከመይ ከመይ ዝኾን ደሎ? ንዕኡ ረኺብኩም ደይዛረቡ። ብዛዕባ በርሀ እንድዩ፣ ንበርሀ ረኺብካ ትዛረቡ። ተዛሪብናዮ፣ ተዛሪብናዮ። ንስኺ ተስማዕኽዮ ኢልና ኢና መጺናኪ። እንታይ ኢለ እሞ ከስምዖ ኣነኸ? እዚ ትገብሮ ዘለኻ ጽቡቕ ኣይኮነን በልዮ። እዚኣ ደኣ እሞ ንሕና ከ እንታይ ንብላ? እንታይ ትገብሮ ዘለኻ? እንታይ ድዩ ስርሑ? ኣሃ፣ ሰባት እንዳፋታሕኻ እንጀራ ምርካብ ስግርም እዩ። ዋ፣ ስራሕ ስጋብ ዝኾነ ስራሕ እዩ። ከም ስራሕ ኢኹም ትሓስብዎ። ዋ፣ ስራሕ እንዲ እንታይ እዩ ደኣ? እንታይ ድዩ ሰብ ድመጾ ናብኡ? ከሳልጠሉ ዶ ኣይኮነን ድመጽእ? እሞ ኣሳልጠሉ። እሞ ምብታን ጥራሕ ድዩ እቲ ስራሕ? ምቅርራብ ከይሰርሕ እንድዩ። ዎይ፣ እቲ እትን እትን ኣይኮነን። እዚኣ ስርሑ ስጋዕ ዝኾነ ይሰርሓ ኣሎ። እሞ እቲ ስርሑሲ ናብ ምርድዳእ ኣእትዎ በልዮ። ሞጉሻ ሓወይ፣ ኣነ ክወጽእ ከሎ ንበርሀ እንታይ ኢለ ይምርቖ? ኪድ ብሰላም ኬድካ ብሰላም ተመለስ፣ ስራሕካ የጓንፈልካ እብሎ። ዶ? እወ። ምብታን የጓንፈልካ ኢልኪ ትምርቕዮ? ስራሕ ስጋዕ ዝኾነ ደኣ እንታይ እሞ ክብል ደኣ ደሊኻኒ? እምበኣር መሪቕኪ ከተፋንውዮ። መሪቐ ኣይኮንኩን ኣነ። ብሰላም ኬድካ ብሰላም ተመለስ፣ ስራሕካ የንጋባግበልካ ኢለሲ፣ ዋ፣ እንታይ ደኣ ይምነየሉ እየ። ምሽ? እወ። እዚ ደኣ ምስላ ድዩ? ዋ፣ ትምኒት እምበር። ምረቓ እዩ። ደሓን ድሌትካ ስኻ ብኡ ውሰዶ፣ ኣነ ግን ተመንየ እየ ዝሰዶ። ምሽ? እወ። ሰባት ህውከት እናፈጠርኩም እንጀራ ክትበልዑ። ዋይ። ኣቲ ነዛ ሓላፊት ዓለም። ኣንታ እንታይ ኢኻ ዕንክሊል ትብል ዘለኻ? እንታይ ኢኻ ክትብል ደሊኻ? እቲ ክትብሎ ደለኻስ ንዕኡ በሎ እኳ ኢለካ እታ ሞጎስ። እንታይ ዘረባ እዩ ስዒድካ? ንዓኻ ሕጂ ስድራኻ ኪድ ባር ኣጓንፈልካ ስለ ዝበሉኻ ፈቐዶ ባረ ባር ትኸይድ ኣለኻ። ዶ? እወ። ኦ፣ ሰብኣይን ሰበይትን እንዳ ደይ ጥዑያት? ደሓን ሱሲ። ደሓን ሱሲ። ጽቡቕ ዶ የእቱ? እንታይ ደኣ መሊኡ። ከም ናይ በርሀ ስራሕሲ ንዝጠበቦ ፍጠረሉ። ሕጂ እኮ ከመይ ደለት ፍርጅ ገዚእና። ፍርጅ ገዚእኹም? ወ። ዋ፣ ክንደይ ዳ ሂብላ? ኣይ፣ ኣይ፣ ድገዝኣስ ኣይመስለንን። ክልተ ተፋትሑ ነይሮምሲ ካብኦም እዩ ወሲድዋ። ኣሃ፣ ኣትሪፍዋ? ወ፣ ብኡ ዳቕቒሱ ወሰዱ። ኣሃ፣ ነገ ንዕኦም በቲኑስ ንብረቶም ኣኪቡ? ዋ፣ ክብተኑ ተደልዮም ደኣ እሞ ንዕኦም ብሓይሊ ተዓረቑ ደበሃል ኮይኑ፣ ክብተኑ ደልዮም ንዕኦም ፈላልዩ እታ ፍርጅ ግን ኣምጺዋ። ክጽብቕ ክንዲ ኸላእ እንድያ ትኸውን፣ እታ ዝነበረት ወሲደ እንዳ ጫማ ገለ ገይራ ተራ ክገብራ። ምሽ? እወ። ኣሃ፣ ጫማ ሰብ እንዳውጸኹምሲ ጫማታትኩም ትእክቡ ኣለኹም። ዋይ፣ ኣንታ ሞጎስ ሓወይ፣ ካብ ኣብዚ ደገ ኮንካ ክንዲ ትዛረብ ገዛ ደይ ትመጽእ? ምጻእ እሞ ቁሩብ እታ ነብስኻ ተፈቐድካያ። እምበር ብመስተ እኳ፣ ኣይ፣ ደለኻዮ ሃለዋት ሃለዋ ድዩ? ብዛዕባ ሰብ መዓዱ ከይበልካስ ናይ ሰብኻ፣ ናይ ነብስኻ ደይ ትመዓድ? ደሓን ምዑድ እየ፣ ምዑድ እየ ኣነስ። እሞ ክኸይድ ዶ? ኣነ ንነብሰይ እየ ድሃሲ። ወሬካ እንድየ ዘለኹ ክኸይድ ዶ እሞ? ሰባት እንዳረኸብካ ከኣ እምበር ትሃሲ ኣለኻ ብዘረባኻ። ሰብኣይን ሰበይትን ሓደ ኢኹም። ኪዲ ትሰምዑ ኣይኮንኩምን። ብሩኽ መዓልቲ። ዋ። ኣታ፣ ኣንታ ከመይ ዝበልዎም ገዛ እዮም ኣንታ እዚኦም? ዋ። ሰባት ተዓረቓ ክንዲ ትብሎስ ብድሕሪት ኮይና ቸው ትብሎ። ለከ ብድሕሪ መጋረጃ ገለ ከይሃልዎ ክንድዚ ኮንፊደንስ ክገብር ኣይክእልን እዩ በርሀ። ተኽሎ፣ ከምኡ ጌርካ ኣብ ከብድኻ ኣይተእትዎ። ኣታ ስምዓኒ፣ ድሕሪ ጓል ሓወይ እንታይ ክመጸኒ ይኽእል ንዓይ? ደሓን፣ እንታይ ደይሕርቕ ኣለኒ? ደሓን ተኽሎመይ፣ ደሓን ርግእ በል፣ ርግእ፣ ሳሕን ርግእ። ቀጢልካ ምፍታሕ። ጽቡቕ ዶ ሕጂ ሞት በጺሓ? ጽቡቕ ዶ? ርግእ እንዶ በል ኣታ ተኽሎ። ኣቱም ሰባት ንዓይ እንዶ ዕድል ሃቡኒ። ባዕልኹም እስኪ ውድእ ውድእ ኣይተበልዎ። እዚ ጉዳይ ናባይ ግደፎ። ኣታ ሕራይ እንታይ ክትደሊ ኢኻ እስከ? ጽቡቕ፣ ኣነ መጽናዕቲ እገብር ኣለኹ። ኣየ። ብዛዕባ ምንታይ? ጽቡቕ፣ ብዛዕባ ፍትሕ፣ ሰርች። ሞጎስ ሓወይ፣ ኣብ ሰርች ደይኮንካን ትኣምን? ልክዕ። ወዲእካ ኣለኻ። ፍትሕ ኣብዚ ዓዲ በዚሑ ኣሎ። እወ። ንመዓልቲ 13ን ፈረቓን ኮይኑ። ኣቤት። 13ን ፈረቓን። ዋ። መንዳ መንዳ እቲ ፍርቂ ደኣ ካበይ እዩ? ኣብኡ ርጎጥ። ከምኡ ኢለኩም መጽናዕቲ ሰርች እገብር ኣለኹ። ዞባታት እንደውጡ። ዞባታት እሞ ውጡ ኣብኡ ይሓይሽ። ምሽ? ወ፣ ኣብዚ ዓዲ እኳ ገለ ኣትይዋ ዘሎ። መን ኣትይዋ? ብራእቲ። ብስዕ ዶ? ብስዕ። ተኽሎም ሓወይ፣ ናይዚ ሃለውለው ኣይውዳእን እንድዩ። እወ። ንኺድ፣ ንኺድ ንበርሀ ንርከቦ፣ ጠልጠል ነብሎ ንኺድ። ክቐትሎ እየ፣ ክቐትሎ እየ ኣነ። ድሕሪ ጓል ሓወይ ዝመጸኒ ነገር የለን። ንዑናይ። ጸቐጥ ነብሎ ኢና ተኽሎም ኣይተንጠልጥልና። ተኽሎም ኣብ ሓይሊ ኣይትእመን፣ ኣብ ሰርች እመን። እዝግሃርያን ሰብኣያን ንዕልታን፣ ንዕልቲ ሕማም ኩርምቲ ኮይናታ ደላ እዚኣ እያ። እወ። ክፍለ ምስ ደቁ። ናይ ደቁ ጉዳይ ኮሽን ማርክ ኮይኑና ደሎ። ደቁ በርቲዖም ከይመተ ክፍለስ መሬት ምቐለናስ ኣበይ ተራእዩ? ዘይተደቓቐሰ መሬትን ውርሻን። እዚኣ እያ ሕንቅሊፖስ ኣትያታ ደላ ጉዳይ። እወ። ሎሚ እዚኤን እንድሕር ደኣ ጎቲትናየን ጽቡቕ። ካብዚኦም 10,000 ተረኺብና፣ ካብዚኣ እዝግሃርያ ሸውዓተ እኳ ከፊለያ፣ 800 ተሪፍዋ ኣሎ። ክፍለ ቅርሺ ከፈልካን ክፍለ ፋይል ጥራይ ኢኻ ሂብካና ክፍለ። ክፍለ። ዘይተደቓቐሰ መሬትን ውርሻን ኣብዚ እዩ ዘሎ ሕጂ። እዚኦም ከይዶም እዮም፣ ዳርጋ 8,000 በጺሖም እዮም። 10 እምበር ከፊሎም እዮም እዚኦም። 10 ወዲኦም። እቲ ናይ ፍትሕ ካብዚ ዶ ህሉ? እዚ ዶ ተማሊእናዮ ንህሉ እንቱም ሰባት? ንህለ። ፍትሕ እዩ ዘሎ። ሕጂ ነገራት ከምዚ ኣገርካ ኣትዕስዋ። ጠቕለበይ፣ ልኢኻ ናይ ጓል ሓውኻ ጽባሕ ጠርሽና ጉዳያ ከነዕርፈላ ኢና። ዶ? እወ። ኣብ ጉድጓድ ምስ ኣተወት ጓል ሓወይሲ ሕጂ ክጥርሸላ? ዓሪፋ ድያ? ዓሪፋ ወታ ብሰንክኻ ኣታ። ወነ ጓለይ፣ ወነ ጓለይ። ኮፍ በል፣ ኮፍ በል፣ ሕጂ ኣምሰሉ። ስታው ቁማል፣ ስቕ በል። ሕጂ ኮፍ ኢልኩም ይብላ፣ ነገራት ክንጥርሾ እኮ ኢና። ኣታ ጓል ሓወይ ምስ ጠረሽካያስ ሕጂ ክጥርሾ ትብለኒ? ኣታ ብሰንክኻ ጓል ሓወይ ህይወት ሓሊፋ። ኣታ እንተኾይና እታ ቁሩብ ግዜ ስቕ በል ኣምሰሉ፣ ኣምሰሉ፣ ኣምሰሉ። ኣነ ለሚነልካ እየ። ነዞም ሰባት እዚኦም ግደፍዎ ኢለ እየ። ኣጉሂኻዮም፣ ኣጉይ ኣቢልካዮም። ጓጎል። ዋ። ኣይ፣ ክውዳእ እንዲ ሕጂ፣ ክውዳእ። ወይ ኣነ ጓለይ። ስቕ በል፣ ስቕ በል። ስቕ በል። ለኽባጥ። ሕጂ ከተመስል ኣምሰሉ። ስማዕ ብረ፣ ነዞም ሰባት እዚኦም ኣብ ከብዶም ኣቲኻ ቀንጢኻዮም ኢኻ። ጉሆም እብለካ ኣለኹ። ሕጂ ንዓኻ ሕጊ ዝፈርደካ ኮለኮ ጥራይ ኢኻ ትጽበ። ናበይ ሕጊ ሕጊ ትብሉ ኣለኹም? ወዲእና ኣለና፣ ወዲእና ኣለና። ኣታ ግደፍ፣ ኣታ። መጎስ፣ መጎስ፣ ዶኮሜንተ፣ ዶኮሜንተ። ክኣክበልካ። ተኹሎም፣ ተኹሎም። ሸነን ደይብለሉ ከመይ? ኣነ ብልጭ፣ ኣነ እንትርፎ ፈጣሪ ሰብ ኣየፍርሓንን እዩ። ዝሓበጠ ተሎ ይተኮስ። እዚ ገዛ እኮ ደብሪ ኣይኮነን። ሸነን ዘይብለሉ ከመይ? ኣነ ብልጭ፣ ኣነ እንትርፎ ፈጣሪ ሰብ ኣየፍርሐንን እዩ። ዝሓበጠ ተሎ ይተኮስ። ሉል ባሕሪ። ሉሊ፣ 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 ሉል ሉሊ። ባሕሪ፣ ሉል ባሕሪ። መጀመርታ ማራ ንሃርሞኒ ቴንክ ዩ ምሽ፣ ብዓብዩ ኣብኣ ዝጸዋዓኒ ሲ ማራ ቴንክ ዩ ምሽ፣ ከምዚ ክርስዓ ደይክእል ስራሕ ገሊኣ ንዓይ። ብመንፈስ ተቐተልካኒ ብስጋ ይፍታሕ።